ሓቢርና ምስ ውጹዕ ሓፋሽ ህዝብና። ጭርናዕ ውጹዕ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታን እንታይ ንኸተሎ? ተበራበር ሓፋሽ ሻምናኻ ናብሎ፣ ታሪኽ ክፍጹም እዩ ገና፣ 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 ገና ኣብ ውሽጢ መስርሕና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ጭርናዕ ውጹዕ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታን እንታይ ንኸተሎ? ተበራበር ሓፋሽ ሻምናኻ ናብሎ፣ ታሪኽ ክፍጸም እዩ ገና፣ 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 ገና ኣብ ውሽጢ መስርሕና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓለም ዝኾነኖ ናፓልም ዘርዚሩ፣ ናይ ስለያ መርበብ ሳተላይት ኣዋፊሩ፣ ምዃን ኣብይዎም በራታ ክንደይ እኳ ጽዒሩ። ዘበነ ጓዕጸጽ ውጥን ውራ ውራ፣ ታሪኽ ፍጸም ኣሎ ናብ ሜዳ ኤርትራ፣ ማእከል ረድዮ ዓለም ሽቦ ክንገትራ። ዓወት ቃልስና ዳና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ውዲት ዓለም ይቀየር ሜላታት፣ ዓቐኑ ይፈላለ ይኹን ክንዲ መዓት፣ ታሪኽ ቃልሲ ሓፋሽ ከታዩ ብዝንጋዓት፣ ኣይዕገትን እዩ ፍጹም ዘበት፣ ዘበት፣ ዘበት ናዕቢ ውጹዓት። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ሕጂ እውን እንተኾነ ዝመጸ እውን ይምጻእ፣ ሓቅታት ረጊጽና ኣይንብል ሰጋእ፣ ህያው ምስክር እዩ ትሕልፉ ታሪኻት። ዕላማ ዘለዎ መትከል ዝሓተረ፣ ኣብ ዝኾነ ይኹን እዋን ጥዑም ይኹን ዕረ፣ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ግዜ ነዊሕ እምበር ኣታ ይመርር ቃልስና፣ ውዲት ማዕለማታት በጠስጠስ ኣቢልና፣ በቲ ዘስተንክር ትብዓት ሜላ ናይ መድረኽና፣ ክዕወት ክዕመር እዩ፣ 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 እዩ ፍትሓዊ መስመርና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ኦራይት፣ ሰላም ሰላም፣ ብድጋሚ ሰላም ሰላም፣ ከመይ ጸኒሕኩም? እንኳዕ ደሓን መጻኹም፣ እንኳዕ ደሓን ተመለስኩም። ናይ ሎሚ ምሸት ኣርእስትና ወያነ መን እዮም ሕጂ እውን? መን እዮም ወያነ? መቸም ደሓን ብጸይቲ ዘውዲ ክትዛረብ ስለ ዝጸንሐት ኣነ ኸኣ ጅምር ኣቢለ እንድየ። ሕጂ ንወያነ እንታይ እየ ክብሎም ዝደሊ መስለኩም? ወያነ መን እዮም? ወያነ ዝተለምዎ ዘይዘርኡ፣ ዝዘርእዎ ዘይዓጽዱ፣ ቅኑዕ ሓሳብ ዘይብሎም፣ መሰረት ዘይብሎም ዝማህመኑ እንድዮም። ወያነ ግን ዘይዘርኡ፣ ዘይትልሙ፣ ሰንኮፍ ስነ ሓሳብ ዘለዎ እሞ፣ ሕጂ እውን ወያነ መን እዮም? ወያነ ብቐንዱ ውላድ ዘርኢ ትግራይ እዩ። ብፍላይ ከዓ ዘርኢ ዓድዋ። ወያነ 20 ኣባላት እዮም ዝኾኑ፣ ካብ 20 ኣይበዝሑን እዮም፣ ናይ ሓንቲ ፋሚሊ እዮም። እዞም ወያነ ንብሎም ዘለና እዚኦም ደቂ ዓድዋ ማለት እዩ። ዝኾነ ይኹን ከዓ ንትግራይ ዝሸቀጠላ እምበር ዝተሰወኣላ ከዓ ካብዚኦም የለን። ዘርኢ ስብሓት ዝተሰወአ የለ፣ ዘርኢ መለስ ዜናዊ ዝተሰወአ የለ፣ ዘርኢ ፀሃየ፣ ኣበይ ፀሃየ ማለት እዩ፣ ባ ፀሃየ ድዮም ዝብሎ ነግናግ ዝተሰወአ የለ፣ ዘርኢ ስዩም መስፍን ዝተሰወአ የለን። እዚኦም ኩሎም ደቆም፣ ደቂ ደቆም ደቂ ዓድዋ እዮም። እቶም ወያነ ዝበሃሉ ብመሰረቱ ክምስረቱ ከለዉ እዚኦም እዮም እቶም ወያነ ዝበሃሉ። ካብቶም መስረቲ እንተዘይተጋግየ መን ይኽፍለ ድዩ መን እዩ ዝበሃል፣ ዋላ መን እዩ ዝበሃል ረሲዐ ኣለኹ ሽሙ። ሓደ ካብኦም ካብቶም መስረቲ ናይ ትግራይ ማለት እዩ። ብደድሕሪኡ እዚኦም ፀሃየ፣ እዚ ዝረኣኹሞ ስብሓት፣ እዚ ዘርፎር፣ እቶም ናይ ወያነ ዝበሃሉ ማለት እዩ። እዚኦም ዝተዋግኡላ ኲናት የለ፣ ዝሰንኮሉላ የለ፣ ሓንቲ መዓልቲ ጥይት ተሓቢሎም ኣይፈልጡ። እቲ ሓቀኛ ህዝቢ ትግራይ ክፈልጦ ዘሎ ታሕ ዘበለ ንትግራይ ንድሕነት ካብ መለስ ዜናዊ ጀሚርካ ደው ኢሉ ሓየሎም ኣርኣያ ሕቡን ኤርትራዊ ዝተዛረበ ኣብ ኣኼባ ታሕ ኣቢሉ ንድሕነት ትግራይ ኢሉ ዝተኮሰ ጥይት ካብዚኦም የብሎም። ካብ መለስ ጀሚርካ ብወግዒ ኣብ ኣኼባታት ናይ ትግራይ ሓየሎም ደው ኢሉ ዝዛረበሉ ነገር እዩ። ሓየሎም ምናልባት ክጋደል ከሎ ብረት ኣቦኡ ሒዙ ዝኸደ እዩ። ኤርትራዊ ኳ እዩ። ሓየሎም ዘይኮነ ሽሙ ሓድሽ ኣርኣያ ይበሃል። በዲኡን በቦኡን ኳ ኤርትራዊ። ኣብ ዓዲ ነብሪ ዝበሃል ዓዲ ተወሊዱ ዝዓበየ፣ ግን ኣብ በይርኣያ ንስደት ኢሎም ዝኸዱ፣ ኣብ ግዜ ጀብሃ ዝነበረ ስደት ወይ ከዓ ኣብዚ ናይ ኣድያቦ ዝበሃል ዝዓበዩ ሰብኣይ እዮም። እዚኦም ምናልባት ኩሉ ግዜ ከም ታሪኽ እዚ ካብ ዘርኢ ትግራይ ዝተወልደ እዩ። ቅድሚ ዘርኢ ትግራይ እዚ ልቢ ትግራይ ዝበሃል ዘሎ ኣብ ኤሪትራ፣ እዞም ኩናማ ናራ ዝወሓደ ብሄር ዘሎ ኣባና ብዘርኢ ትግራይ ዝፀነተ እዩ። ከሰክፈኩም የብሉ፣ ገለ የብሉ። ንብረቶም ጥሪቶም ክዘምቱ ናይ ዘርኢ ምብታኽ ዘብፅሕዎም እዮም ክከላኸሉ ክብሉ። እዚ ኩሉ ህዝብና ካብ ከበሳ ተቆንጢጡ ንባርካ ከይዱ ዘሎ ካብ ትግራይ ካብ ዝምታ ከምልጥ ኢሉ ናይ ምዝማት ናይ ኣቦታቶም እዩ። ንሰሜን ዝወፍር ክዘምት እምበር መሬት እንዳቡ ይኮነ፣ መሬት እንዳሓትኑ ይኮነ፣ ዝገብሮ ነገር የለን። ብድሕሪ ራእሲ ወልደ ሚካኤል ዝነበረ ራእሲ ወልደ ሚካኤል ከም ጊላ ወይ ከዓ ከም ኣገልጋሊ ናይቲ ዞባ፣ ዋሕስ ናይቲ ዞባ ዝነበረ ከዓ ንጉስ ሓማሴን ተባሂሉ፣ ንጉስ ሓማሴን ከይጠፍአ ሰላም የለን ኢሎም እዘን ዝረኣኹመን ናይ ትግራይ ጉሪላ ኣኼባ ኣድማ ገይረን ንንጉስ ሓማሴን ኩሉ ግዜ እንታይ ይብሉ? ንደርሆን ንኣድግን እኽሊ ሂብካ እዮም ዝብሉ ኣብ ናይ ትግራይ ፍልስፍና። ምሒሎም ጥሒሎም እዮም ንራእሲ ወልደ ሚካኤል ወሲዶሞ። ኣብ መጨረሻ ከዓ ጠሊሞሞ ከምቲ ዝረኣኹሞ። ምናልባት እቲ ጥልመት እዚ ናይ ትግራይ እዚ ናይቲ ጥልመት ተባሂሉ ልቦም እውን ስለ ዘይርከብ ልቢ ትግራይ ተባሂሉ ሓደ ዓቢ ማህተም ኣሎ ኣብ ኤሪትራ። እዚአን ተጋሩ ዝወለድኦም ወይ ከዓ ኣብቲ ናይ ቀደም ናይ ንግስና ናይ ትግራይ ዝምታ ዝነበረ ማለት እዩ። እዚ ኩሉ ግዜ እቲ ዝምታ ከም በዓል ኣቦና ባህታ ሓጎስ ሰገነይቲ እውን እንዳ ዳዕቦ ዝበሃላ ከብቲ ከም ዝነበርኦ፣ ትግራይ ከም ዝዘመትወን፣ በይነን ከም ዝጸንሕኦም፣ እሱ ከም ዘይጸንሐ፣ ረኺቦም ክዶ ንበይንኺ ዳዕቦ ላመይ ኢሉ ሕላይ ከም ዝሓለየለን፣ ሕላይ ዝበሃል ምናልባት ንከብቲ ማስተ ስለ ዝበሃል ሕላይ ከም ዝሓለየለን፣ ዳዕቦ ዳዕቦ ላመይ ዳዕቦ ላመይ ረኺቦም ክዶ ኣነ ዘይብለይ ኢሉ ማለት እዩ። ሕጂ እቲ ዝምታናታት ናይ ትግራይ ካብ ቀደም ማለት እዩ። ሕጂ ምናልባት ምስ ኤሪትራ ኣሕዋት ኢና፣ ወሊድና ተዋሊድና ኢና ገለ ዝበሃል፣ እዚ ዘርኢ ኩናማ ናራ ንምጽናት ቀሪቡ ዝነበረ ብሰንኪ ናይ ገዛእቲ ወይ ከዓ ናይ ትግራይ ንግስነት እዩ። ኣብዚ ምናልባት እሱ ንድሕሪት ገዲፍና፣ እዚ ወያነ ዝብል ሽም መዓስ እዩ ተጠሚቑ ክንብሎ ከለና፣ ኣብዚ ምምስራት ናይ ትግራይ ዝበሃል ኣብ ወያነ ኣብ ደደቢት ዝበሃል እዩ ቆይሙ። እዚ ወያነ ማለት ወያነ እዩ። ሕጂ እቲ ፍልስፍና ናቶም ምናልባት እንታይ እዩ ነይሩ? ኣብቲ ግዜ እቲ ትግራይ ትጭፍለቕ ስለ ዝነበረት፣ ጎማ እግሮም ተባሂሉ ብስርዓት ናይ ሃይለ ስላሴ ይኹን ስርዓት ደርጊ ትጭፍጨፍ ስለ ዝነበሩ፣ ምናልባት ብፍላይ ኣብ ናይ በዓል ሓውዝየን ንመፈተንታ ኢሉ መንግስቱ ሃይለማርያም ኣብ ዕዳጋታት ናፓል እውን ክዕወሎም ስለ ዝነበረ፣ ካብ ዝሕሱም መግዛእቲ ገሊኦም ንሽፍትነት ኢሎም ከምዚ ዝወፁ እዮም፣ በዓል እዚ ዝረኣኹሞ ማለት እዩ። ካብኡ ደሓር ምናልባት እዚ ሸውዓተ ሸሞንተ ምስ ኮነ፣ ምስዚ ናይ ኤሪትራ ዝበሃል ውድብ ቆይሙ ከም ዘሎ፣ ምስኡ እሞሱ ከዓ ንሓራ ኤርትራ ኮይኑ ግን ኣንጻር ደርጊ ስለ ዝበሃል፣ ምስኡ ከዓ ሓፋሽ ውድባት ናቶም ከምዚ ጎስጓስ ተገይሩ፣ ምስኦም ተራኺቦም፣ ድሕሪኡ ከምዚ ዝረኣኹሞ ህዝባዊ ግንባር ከዓ ባይታ ሓደ ክረክብ፣ ማለት ከጣጥሕ ባይታ፣ ካልኣይ ከዓ ኩሉ ግዜ ንህዝቢ ትግራይ፣ ነቲ ህዝቢ ትግራይ እውን ኣኽቲትዎ እዩ። ምክንያቱ ሃገሩ ከድሕን ዘይኮነስ ህዝቡ ከድሕን፣ ሃገሩ ኢትዮጵያ ግን ህዝቡ ከድሕን ተባሂሉ፣ ወይ ከዓ ንኢትዮጵያ ከድሕን ተባሂሉ፣ ግን ልክዕ ከምቲ ናይ ተጋዳላይ ህዝባዊ ግንባር ኮስኪስዎ ንህዝቢ ትግራይ፣ እዚ ወያነ ዝበሃል ህዝባዊ ግንባር ኮስኪሱ፣ ስረ ዕጢቑ፣ ጀረካን ዝነበረ ዕጥቆም ኣብ ኮንሸርያ፣ ጎማ ዝነበረ ኣብ ሽዳ፣ እዚ ሕጂ ድሓሪ ከማን ሽዳ፣ ወታደራዊ ተዓሊም ኣይፈልጡ፣ ወታደራዊ ስልቲ ስጋዕ ሽረ፣ እዚ ናይ መወዳእታ ኣይፈልጡን እዮም። ስጋዕ ሽረ ወታደራዊ ስልቲ ዋላ ምህር ቀኒዎም ዋላ ገለ የለን። ሓንጎል ትግራዊት ደ ኣብዚ ኣይትሕዝን እያ፣ ደድ ወለደቶ። ናና 7 መዓልቲ ይድዕለም ንሕና ወታደር። 7 መዓልቲ። 7 መዓልቲ ንኤርትራዊ 7 ዓመት እያ፣ ወዲኡ ኣሎ። ጥራይ እታ ብረት ፍትሓዮ፣ ካልእ ኣብቲ ቅድሚኡ ዘሎ እዩ ዝምህሮ። እዚ ፍልስፍና ናይ ህዝባዊ ግንባር ሓቅኻ እዩ። ካልእ ኣብቲ ቅድሚኡ ዘሎ ወታደር እዩ ዝምህሮ። ድሕሪ ሪኢኹሞም ኩሎም ዋላ እቶም ኣቦታትና ክዛረቡ ከለዉ ብታሪክ፣ 7 መዓልቲ ምፍታሕ ብረት ኢኻ ትምሃር። ካልእ ካብቲ ምሳኻ ዘሎ። እዚ ስለ ዝነበረ፣ እዚ ወያነ ዝበሃል ግን ብቐንዱ እዚ ዘርኢ ናይ ዓድዋ እዩ። እዚ ዘርኢ ዓድዋ ኣይተቓለሰን፣ ኣይተኮሰን። በዓል ስብሓት ነጋ፣ ንኣብነት ስብሓት ነጋ ሓደ ካብቶም፣ ፀሃየ ሓደ ካብቶም መርዛማት ኣድማን ናይ ዓድዋ እዮም። እዚኦም ንህዝቢ ትግራይ ልክዕ ከም ኩዕሶ እዮም ቃርሳ ተፃዊቶምሉ። ቃርሳ ልክዕ ከም ቃርሳ እዮም። ኣዴታት ትግራይ ዘይከፈላ ከይመስለኩም፣ ከፊለን እየን። እኳ ደኣ ብዕስለ ብጅምላ ከፊለን እየን። ጋዕ ትማል 91 ከፊለን። ትማሊ እውን ዘመቻ ተባሂሉ፣ ንምዝማት ተባሂሉ ንኤርትራ ስጋዕ ባድመ ቀዳማይ ወራር ከፊለን። ካልኣይ ሳልሳይ ወራር ኣይከፈሉን ንሶም። ቀዳማይ ወራር ጥራሕ እያ ነይራ እታ ናቶም ምኽፋል። እዚኦም ኩሉ ግዜ ሕጂ እቲ ዕላማታት ናይ ወያነ ናይዚኦም ንብሎም ዘለና፣ እንዳ ዓሌት፣ እንዳ ስብሓትን እንዳ መለስን ወይ እንዳ ፀሃየን እንዳ ፃድቃንን፣ ፃድቃን ዝኣኽሎ ስጋዕ ኣፍንጩ ንትግራይ ምስ ሰረቐ፣ "ይኣኽለኒ፣ ኣነ ካብዚ ፖለቲካ ዓለም ክወፅእ እየ" ኢልዎ። ዝኣኽሎ ግን ሒዙ። ገብሩ ኣስራት ካብቲ ዝነበረ ልዕሊ 40 50 ሽሕ ዶላር ሒዙ፣ እሱ ከማን "ይኣኽለኒ ምሳኹም" ኢሉ ከዓ ንሱ ከዓ ተፋቲሑ ከይዱ ንእስራኤሉ ኣብ ገሊኡ እናዛወረ ዝኸይድ ማለት እዩ። እቶም ካልእ ግን ተተይ ክንብል ኢና ተባሂሎም ቁሩብ ተተይ ዝበሉ እዮም። ጀነራል ሳሞራ ድሒሩ እዩ ዝመፅእ። እሱ ከማን ንመጋበርያ ኢሉ መለስ ዝእተዎ እዩ እምበር ጀነራል ሳሞራ ከም ሰብ ኣይፍለጥን እየን። ድሓር እዩ ተፈሊጡ፣ ከም ጀነራል እውን ኣይፍለጥን እዩ ነይሩ። ድሓር እዩ ዝመፅእ ናይ ጀነራል ሳሞራ። ጀነራል ሳሞራ ኣብ ዝውዕሎ ዝነበረ፣ "ኣነ ካብ ጉድጓድ ፍሒረ ከውፅእ እየ፣ ኣነ ከምዚ ክገብር እየ፣ ኣነ ከምዚ ክገብር እየ" ተባሂሉ፣ እሱ እውን ሱዳን ሓገዝ ክረክብ፣ ናይ ሱዳን መበቆል ዘለዎ ተባሂሉ፣ ኤርትራዊ መበቆል እውን ስለ ዘለዎ፣ እቲ ጅግንነት ናቶም ክህልዎ እዩ ተባሂሉ ስለ ዝተኣመነሉ፣ ጀነራል ሳሞራ ከዓ ከምቲ ናይ ሓየሎም እንተደገምካ ድብል ሽመት እዮም ሸይሞሞ። እዚ ግን ክብለኩም ከለኹ ኩሉ ሻዕ ኣብ ትሕቲ ሓለውኦም እዩ ንዑ። ምክንያቱ ኩሉ ግዜ ወዲዛ ሓፃቢ መዓኮር ዝብልዎ ኣነ ባዕለይ ዝሰማዕኽዎ ብእዝነይ ዝነግረኩም። ወዲዛ ሓፃቢ መዓኮር ኢሎም ኩሉ ሻዕ እንድሕልዎ ንዑ። ኣብቲ ቤት ፅሕፈት ናይ ወዲ ደደቢት ኢና ንፋለጥ ኣነ ንሶምን። ብወግዒ ፊት ንፊት ኢና ንፋለጥ ምስዞም ገጀፍቲ ርእሲ፣ ዋላ ምስኡ፣ ዋላ ምስ ገለ፣ ዋላ ምስ ገለ። እዚ ወዲዛ ሓፃቢ መዓኮር እዮም ዝብሉ። ሕጂ ኩሉ ግዜ ኣብዚ ኣስላማይ ማለቶም እዮም። ከምኡ እዮም ዝብሉ ንሳቶም። መዓኮሮም እንዳጨነው እዮም ዝኸዱ ንሳቶም። ረሳሓት እንታይ ይፈልጥዎ እቲ ምሕፃብ መዓኮር። ሕጂ ኩሉ ግዜ ኣብዚ እቲ ናይ ጉሪላ ናይ ስርዓት ዓድዋ ንህዝቢ ትግራይ ሓራ ክነውፃካ ኢሉ እዩ እቲ ፍልስፍና። ሓራ ክንወፅእ እንድሕር ኮይና ኢሉ ህዝቢ ትግራይ ከዓ ኩሉ ክተት ኢሉ ከቲት እዩ። እሱ ግን ንህዝቢ ትግራይ መዓስ እዮም ወያነ ምስራቕ ጀሚሮም? ቅድም ውፅእ ምስ በሉ ድሕሪ ጀብሃ ኣንቆልቂላ ምኻዳ ካብ 80ታት ሽዑ እቲ ኣብ ፍልስፍና ኣብ ደቂ ሰባት ምስራቕ ኣብ ገባር ምስራቕ ጀሚሮም። ንስኻ መስፍን ኢኻ፣ ንስኻ ምስ ጀብሃ ኢኻ፣ ንስኻ ኢዱ ኢኻ ተባሂሎም ኣብ ስርቂ እዮም ተዋፊሮም። ኣብ ናይ ህዝቢ፣ ኣብ ህዝቢ ምቕታል፣ ኣብ ህዝቢ ምዝባት፣ እዚ ወያነ እዚ ቀዳማይ ስትራተጂ ዝሓዘቶ፣ ብፍላይ ንኤርትራዊ ዘርኢ ዘለዎ ማለት እዩ። ኣብዚ ናይ ኣድያቦ ምዕራብ ከባቢ ዝነበረ ማለት እዩ። ገንዘቦም፣ ነብሶም፣ ብህይወቶም ከለዉ ጉድጓድ ተቐበሩ ኣቦታትና ኣለዉ። ልዕሊ 200። ድሓር ኣብ መወዳእታ ከስምዓኩም እየ፣ ዋላ ነቲ እንታይ ዝበሃል፣ ነቲ ንሓቂ ክትፈልጥዎ ማለት እዩ። ኣቦይ ተስፋ ስላሴ ዝበሎ ሓቀኛ ታሪክ እዩ። እዚ ወያነ ዝበሃል ግን ንህዝቢ ትግራይ ናይ ዓሌት እዩ። ህዝቢ ትግራይ ግን ኣይፈልጦን። ህዝቢ ትግራይ መዓስ እዩ ፈሊጥዎ? እቲ ጎራሕ ጎራሕ ሕጂ ፈሊጥዎ። እቲ ጎራሕ ጎራሕ፣ ገለ ገለ ጎራሓት ሕጂ ፈሊጦሞ። ንህዝቢ ትግራይ ኢሉ ከምዘይተቓለሰ ህዝባዊ ግንባር ኣብ ኣዲስ ኣበባ ኮፍ ምስ ኣበለቶ፣ ኩሎም ደቂ ዓድዋ ዘርኢ ዘለዎ ኣብ ስልጣን ስርቅን ኣብ ስልጣን ምግባትን ኣብ ስልጣን ሃብቲ ምድላብን እዮም ተዋፊሮም። ስጋብ እዛ ትማሊ ስትራተጂያዊ ምዝላቕ ዝበሃል ንህዝቢ ትግራይ ኣይፈልጥዎን እዮም ወያነ። ኣበይ ኣለኻ ይብልዎ፣ እንታይ ገብር ከም ዘሎ ይፈልጥዎ። እኳ ዳ ኣብቲ ምዕራብ ትግራይ ዘሎስ ምልሻ ብዘይ ገንዘብ ከማን የገልግሎ ኣሎ። ምልሻ ተባሂሉ ብዘይ ገንዘብ ከዓ ዓድኻ ሓሉ ተባሂሉ ይሕሉ። ንሶም ከብኡ የለዎም፣ ኣይፈልጥዎን እዮም ንህዝቢ ትግራይ። ንደብረፅዮን ትማሊ እዮም ሪኦሞ፣ ንስብሓት ትማሊ እዮም ሪኦሞ። ነዚ ኣባይ ፀሃየ ዝበሃል ቅድሚ እቲ ናፅነት ምስ ረኣይዎ ሪኦሞ ይፈልጡን እዮም። ብጀካ ኣብ ቴሌቪዥን እንተዘይኮይኖም፣ እኒ ስብሓት እንኮ ኣብ ቴሌቪዥን እየ ሪኦም፣ እኒ ኣባይ ፀሃየ እኮ ኣብ ቴሌቪዥን እየ ሪኦም ይድብል ህዝቢ ትግራይ። ብኣካል ኣይፈልጡን እዮም። ምክንያቱ ኣብታ ንዕኦም ክሰርቁላ ዝኽእሉ ተተሓሒዞም ኣብ ኣዲስ ኣበባ ምስ ሰፈሩ ኣብ ምዝማትን ኣብ ምስራቕን ኣብ ምድላብን እዮም ተዋፊሮም። ህዝቢ ትግራይ ከ የለን። ህዝቢ ትግራይ ብጥሜት እናረገፈ እዚ ኩሉ መስዋእቲ ከፊሉ ድሕሪ ናትና ስውኣት ምንጋር ህዝቢ ትግራይ ብወግዒ ሓቲትዎም እዩ። ኣበይ ኣለዉ ደቅና ኸ? ኣነ ሓቀኛ ታሪክ ኣብቲ ኣኼባታት ናቶም ዝተባሃለ እየ ዝነግረኩም ዘለኹ። ካብ ሕዚ ነዚ ለይመፀ ደብዳበ ዘይሰደደ ከም ድመተ ሕሰብዎም። ብድምድምታ ንህዝቢ ትግራይ ከም ኣገይሩ ኣዝህም ኣቢሉሎም ስርዓት ዓለም። ስውእ እብልዎ ሕጂ ስውእ ንቃር መዓልቲ ስውኣት፣ መዓልቲ ስውኣት ዝበሃል የለን። መዓልቲ ስውኣት ዘይተነገርካስ መዓልቲ ስውኣት ከመይ ጌርካ ኢኻ ከተኽብር? ኣበይ ኣለዉ እቶም ስውኣት? መነ መን ይበሃሉ? ኣበይ ወዲቖም? ከመይ ይመስል ታሪኾም? የለን። ዘይነበረ። እዚ ኩሉ ምሂሩ ኣሰልጢኑ ህዝባዊ ግንባር ዋላ ንገዛ ርእሱ ናይ ዜና ከም ዝትብሎ ነበረት ብፀይቲ ዋላ እታ ረድዮ ዘላ ናትና እያ። ብናይ ዜና ሓገዝ ደገፍ ተገይሩሎም። እዛ ደብረፅዮን ትበሃል እውን ኣብኡ ነይራ። ኣነ ሓገዝ ክትመሃር ከይዳ ናብኡ ክትስልጥን ናብኡ ከይዳ መፅያ። ኣበይ ኣሎ ግን እቲ ናይ ዓድዋ ዝበሃል? ሕጂ ጠቕላላ እኒ ዓድዋ ምስ ኣተው ኣብ ነንናቶም ምስራቕን ኣብ ነንናቶም ምግባትን ንህዝቢ ትግራይ ግን ቃርሳ ቀዳማይ ዝተፀልኡሉ እንታይ እዮም ኢሎም? ነዚኦም ቀንዲ ቀንዲ ሓያላት ርእሲ ርእሶም እናጨፍጨፍካ፣ እዚ በዓል ደብረፅዮን ዝብሎ ይርአ ሕጂ፣ እቲ ኣብቲ ኣኼባ ዝዛረብዎ፣ እቲ በይኖም ዝገብርዎ ካሊእ፣ ትምክሕተኛ እናጨፍጨፍካ፣ ትምክሕተኛ እናጨፍጨፍካ፣ ፈሊኻ እናጨፍጨፍካ፣ እዚ ብስም ህዝቢ ትግራይ እዩ ስርዓት ትግራይ ዝገብር ነይሩ። ህዝቢ ትግራይ ግን እንታይ ኣቢሱ? ንኣምሓራ ስለምንታይ? ኣምሓራይ ኣብ ስርዓት ክልል ናይ ትግራይ ዘለዎ መፂኡ ክሰርሕ ኣይፍቀዶን እዩ። እንተመፂኡ ወይ ብህይወቱ ወይ ብንብረቱ ኣይፍቀዶን እዩ ኣምሓራይ ኣብ ክልል ናይ ትግራይ ክሰርሕ። ኣብ ክልል ናይ ኦሮሞ፣ ኦሮሞ ኣብ ክልል ናይ ትግራይ መፂኡ ክሰርሕ ኣይፍቀዶን እዩ። ኦሮሞ ምዃኑ እንተተፈሊጡ ኣኺልዎ። ኣምሓራይ ኣድጊ ይበሃል ብስርዓት ናይዞም ትግራይ ኣድጊ። ሕጂ ንዕኦም ነቶም ህዝብኻ ይእድጉ እዮም እዚኦም ይቐትሉና ነይሮም፣ ክቕተሉ ኣለዎም፣ ክቕተሉ ኣለዎም ኢሉ። ነቲ ህዝቢ ከምኡ እናገበረ ጎስጒሱ ነቲ ህዝቢ እንታይ ገይርዎ? ሸይጣን ኣቐይርዎ። ነዚ ህዝቢ ሸይጣን እናገበረ እንታይ ይገብር? ኣብ ምግባት ነቲ ህዝቢ ከዓ መጋበርያ ገብርሉ ኣብ ድፋዓትካ እዩ ትሕዞ። ኣብቲ ናይ መሬት ተኣፋፊ ዝበሃል ኣብ ናይ ኣምሓራ መሬት ናትና መሬት እዩ ናይና ይብሎም። ራዮ ሕጂ ኣብቲ ናይ ክልል ኣምሓራ ኣርማጭሆ ጸገዴ ብቐንዱ ማለት እዩ። እዚ ኣርማጭሆ ጸገዴ ብምሉእ ናይ መን እዩ? መሬት ዋልቃይት ምዃኑ ፍልጥ እዩ። ነቶም ኣብኡ ዘለዉ ርእሰ ማል ዝበሃሉ፣ ነቶም ሓያላት ዝበሃሉ ዋልቀቶት እንዳጸውዐ፣ እንዳጸውዐ፣ እንዳጸውዐ ኣጽኒትዎም እዩ። ጅግና ዝበሃል ዋልቀታይ ተመልከተለይ ኢሉ ክሳድ ዛግራ እንተ ዘይሃሪሙ ዘይበልዕ ዋልቀታይ እዩ። ፍሉጥ ዝኾነ ናይ ኣምሓራ ዘርኢ ዘለዎ ወይ ናይ ካልኦት ዘርኢ ዘለዎም ኣብዚ ናይ ኣርማጭሆ ጸገዴ ወልቃይት ሙሉእ ዓዲ ጎሹ እዚ ኩሉ ምግላ ፈረስ ዝበሃል ማለት እዩ። እዚ ብብዝሒ ኤርትራውያን ዝቕመጥዎ ዝነበሩ እዩ። ነዚኦም ብምሉኦም ኤርትራውያን ምስቶም 90,000 ንብረቶም ሕዲጉ ጥሪቶም ሕዲጉ ጉሒፍዎም እዩ። ነዚ ኩሉ እዚ ሕርሻ ዝነበረ፣ መጓሰ ዝነበረ፣ ጥሪት ዝነበረ ካብ ዓድዋ መቐለ ኣምፃ ኣቢሉ ኣብኡ ከዓ ሰፈራ ዝበሃል ኣስፊርሉ። ሰፈራ ዝበሃል ስጋዕ ዝበረኸት ዝበሃል ስጋ ብሑመራ ዝኸይድ ማለት እዩ። ነቲ ህዝቢ ትግራይ ሕጂ እንታይ ገብሮ? ኣብኡ ደዲ ሰብሐ መሬት እዚ ናትካ ይብሎ። ኣይናቱን እዩ እኮ። እቲ ህዝቢ ትግራይ ኣብቲ ካልእ መሬቱ ከይልምዕ ኣየልምዕን እዩ ዘሎ። መሬት ኣምሓራ እዩ ዘልምዕ ዘሎ። ንግዚኡ ይጥቀም ኣሎ፣ ግን ናቱ ይኮንን። ኣብኡ ገዛ ከዓ ሰርሕ ኣሎ። የለን ግን ትግራዋይ ኣብዚ ክሓድር ኣይክእልን እዩ። ምክንያቱ ብሓይሊ እዩ ዝነብር ዘሎ። ምስቲ ህዝቢ ኣምሓራ ከዓ ብዲሞክራሲ ኣመራርሓ ብስነ ስርዓት ኣይኮነን ንምህሮም። እዚ ኣድጊ ይብሎ፣ ኣድጊ እዮም ይብሉ ንሳቶም። በቲ ናይ ኦሮሞ ተኸድካ እዚ ጋላ ይብሎ፣ ነቲ ጋላ ይብልዎ፣ ነቲ ኣድጊ ይብልዎ። እዚ ኩሉ ተምሃራይ ዩኒቨርሲቲ ናይ ኦሮሞ እናተቐትለ ትግራዋይ ሓንቲ መዓልቲ ሰላማዊ ሰልፊ ወፂኡ ሪኢኹሞ ኣይትፈልጡን ኢኹም። ብሰንኪ መን? እሳቶም ንስልጣኖም ክብሉ ንገንዘቦም ክብሉ እዮም እቲ ወያነ ዝበሃል ትም ኢሉ ዝቐትል ዘሎ። ምኽንያቱ ገንዘብ ክኣሪ ኣለዎ። ንመን እዩ ግን ዝልክም ዘሎ? ህዝቢ ትግራይ ኣይፈልጦን። ደም መን እዩ? ኣቦኻ ዝቐተለልካ መን ይሕነ ዝፈድየልካ? ብስምካ ዝሽቅጥ ዘሎ መንግስቲ ወይ ብሽምካ ዝሽቅጥ ዘሎ ስርዓት ተሓታቲ ንስኻ ኢኻ ህዝቢ ትግራይ። ብሽም ትግራይ እዩ ዝሽቅጥ ዘሎ። ብሽም ትግራይ መን እዮም እዚኦም ግን? ደቂ ዓድዋ እዮም። እዞም ወያነ ዝበሃል ደቂ ዓድዋ እዮም። እቲ ህዝቢ ትግራይ ክብል ብሽም ህዝቢ ትግራይ ንኦሮሞ ይቐትሎ፣ ብሽም ህዝቢ ትግራይ ንኣምሓራ ይቐትሎ፣ ብሽም ህዝቢ ትግራይ መሬት ኣምሓራ ዘምት፣ ብሽም ህዝቢ ትግራይ መሬት ኦሮሞ ዘምት፣ ብሽም ህዝቢ ትግራይ መሬት ኣምሓራ ይሸይጥ ልውጥ። ስርዓት ትግራይ ነዚ ንህዝቢ ትግራይ ኢሉ ዝወፀ መንግስቲ ዶ ኣይኮነን? ህዝቢ ትግራይ ኣይፈልጦን እዩ ነዚ። ክፈልጦ ግን ኣለዎ። ንሕና ክንዘርኦ ኢና ኣብ ሓንጎሉ፣ ዝወቐለ ወቁል፣ ዘይወቐለ ከዓ ንዑ ምልከት። ማይ ምስ ሃረመ ግን ክወቅል እዩ፣ ምስ ተረድኦ። ኣድጊ እኮ 2 ዓመት እዩ ዝርድኦ። ትግራዋይ ከዓ ኣብ 3 ዓመት ርድኦ ኾን መን ይፈልጥ? ዝርድኦ ከዓ ክርድኦ እዩ። ብስም ህዝቢ ትግራይ እናቐተለ ሓንቲ መዓልቲ ህዝቢ ትግራይ ዓገብ ኢሉ ይፈልጥን እዩ። እቲ ዝገርመኩም ሕጂ 70,000 ተሰጒጉና ኢሎም ካብ ኣምሓራስ ይበኽዩ። ዋ፣ ካብ ዩኒቨርሲቲስ ሓደ ተቐቲልና። ሎማዓንቲ ትማሊ ከማን ኣብ በረኸት ዝበሃል ኣብ ክልል ኣምሓራ ምልሻ ናይ ትግራይ ብጥይት ቀትልዎም ኣለዉ ህዝቢ ናይ ኣምሓራ። እሶም ከዳ ሰብ ኣይኮኑን ድዮም? ኣምሓራ ኸ ሰብ ዶ ኣይኮኑን እዮም? ኢትዮጵያውያን ዶ ኣይኮኑን እዮም? ንዖም ብጥይት ተጋሩ ቀትልዎም። ሓደ ተምሃራይ ዩኒቨርሲቲ ዶ ክልተ ተምሃራይ ዩኒቨርሲቲ ተጋሩ መይቶም ናብ ሱርመ ዘርኢ ምፅናት ይብሉ። እቲ ስም ዘርኢ ዘፅነትዎ ዘሎ መንግስቶም ከፈልጥዎ ድዮም? እቲ ብስም መንግስቲ ትግራይ ኢሉ ዝዛረብ ዘሎ ፈልጥዎ ድዮም ዝእብሰት ዘሎ በደል? ትግራይ ግን ለባም የብላን፣ ዕድል ኣይገበረትን። ለባም ኣደ የብላ፣ ለባም ኣቦ የብላ። ንኸይትልብም ብድኽነት ተጓሒፋ፣ ንኸይትልብም ኣብ ትምህርቲ ዘይብሉ ተደርብያ፣ ንኸይትልብም ክቦ ፋንድያ እንዳሸጠት እያ ትነብር ብድኽነት። እዚ እቲ ስርዓት ትግራይ ዝበሃል ግን ህዝቢ ትግራይ ብሽም ህዝቢ ትግራይ ኣብ ኣዲስ ኣበባ ሸፊቱ ዝነበረ ስርዓት ዓድዋ። ደብረፅዮን እንዳ መኳንንቲ ይገዝኡ። ደብረፅዮን ሎሚ ጤል ሓሪዱ ፅባሕ ጤል በልዕ። ደብረፅዮን እታ መኪና ኣብ ዓለም ዘየለ መኪና ገይሩ ይኸይድ። ደብረፅዮን ንህዝቢ ትግራይ ግን ኣይኮነን፣ ኣደ ትግራይ እያ ንትግራይ ከፊላትሉ፣ እሱ ግን ኣይኮነን ከፊልሉ። እንዳ ስብሓት ዓሌት ብምልኦም ስጋ ኣፍንጮም ብዶላር ተማሂሮም ሚልዮናት ዶላራት ከዓ ኣብ ደገ ተቐሚጡ ኣሎ ገንዘቦም። ኣበይ ኣሎ እቲ ህዝቢ ትግራይ ዳ? ህዝቢ ትግራይ ፋንድያ ሸይጥ ኣሎ። ህዝቢ ትግራይ ብተመን ተነኺሱ መውፅእ ኢሉ ኣብ ዑና ሙና ተደርቢ። ከይመሃር የለ። ካበይ መፂኡ ድመሃር? ኣየናይ ዳ እሞ እቲ ዲሞክራሲ ዝበሃል? ኣየናይ ዳ እቲ ስልጣን ናይ ትግራይ ዝበሃል? ቀዳማይ ፀላኢ ናይ ህዝቢ ትግራይ ዓድዋ። ዓድዋ እዩ። ንኣኽሱም እንታይ ይብልዎም? ቡዳታት። ንሽረ እንታይ ይብልዎ? ሓሰውቲ ለቕለቕቲ ባንዳታት ይብልዎም። ነቶም ሓደ ከምኡ ይብልዎም። እቲ ቅንዲ ኢምፓየር ዝበሃል ናይ ትግራይ ስርዓት ዓድዋ። ብስም ህዝቢ ትግራይ ኣምሓራ ቀትል፣ ጭፍጭፍ፣ ዘምት፣ ንኩሉ ንመሬት ወይ ከዓ ህዝቢ ናይ ገንዘብ ናይ ዓዲ ሃገር ይሸይጥ ይልውጥ፣ ህዝቢ ትግራይ ከዓ ክኽፈሎ ምዃኑ ዘይፈልጥ ምዃኑ ይሓዝን ኣነ። ፀሃየ እዚ ኣባ ፀሃየ ትብልዎ፣ እዚ ሓቀኛ ታሪክ፣ እዚ ቤላ ቤላ ኢሎሞ ማስ ሜድያ ኣውፅኦሞ ዘይብልኩም፣ ብዓይነይ ብእዝነይ ዝረኣኽዎ 7 ሚልዮን እዛ ዳሕረወይቲ ሰበይቱ ምስኡ ከላ ሰሪቑ። ስቶሩኒ እዮም መጋደልትኹም እንዴ ንመን ክትቡኒ ኢሉ ኣብቲ ቤት ፍርዲ ከይዱ። ንመን ክትቡኒ? ስቶሩኒ። እዎ ብስሩ እሞ ስቶሩኒ ኢልዎ። 7 ሚልዮን ንህዝቢ ትግራይ ክንደይ እዩ? ህዝቢ ትግራይ ይፈልጦ ድዩ ነዚ? ምስኪን ኣበይ ክፈልጦ? ምስዛ ዳሕረወይቲ ሰበይቱ ተኣሲራ ፍትሕዋ ኢሉ ለሚኑ ግን ኣፍትሕዋ። መጋድልትኹም እንዴ ኣብ ስልጣን ክድይብ ዘይደሊ ብደም ናይ ንጹሃን ሰባት ዝጨቀወ ኢድ እንድሕር ኣለኻ ኣብ ትግራይ ኣባ ፀሃየ ይበሃል። ኣበይ ስብሓት ነጋ ይበሃል። እቶም ቀዳሞት ኣረሜን ናይ ትግራይ ብህዝቢ ትግራይ ዝሽቅጡ ደቂ ዓድዋ፣ ምዚ መለስ ዝረኣኹሞ ተንቤናይ ብስንባደ ባህሪር ዝመተ፣ እቶም ቀዳሞት ብደም ዝጨቀወ እዩ። ሰባት እናቐተሉ ዝመፁ፣ እናቐተሉ ከዓ ዝነብሩ ሰሚም። እቱ ምስ በሉ እውን ኣይደቀሱን እኮ። ንሓየሎም ኣርኣያ እኮ ናፅነት ኣምፂሎም እምበር ብስም ኤርትራዊ እኮ እዮም ጠረጋ ኣቢሎሞ፣ ብኤርትራዊ ገይሮም ቀቲሎሞ፣ ድፋር ስኢኖም። እዚ ናይ ስርዓት ዓድዋ ግን ኩሉ ግዜ እንታይ እዩ? ብሽም ህዝቢ ትግራይ ሰብ እናቐተለ ህዝቢ ትግራይ ዓገብ ኢሉ ይፈልጥን። ህዝቢ ትግራይ ተቐቲልና ትብል ግን እንታይ ስለ ዝኾንካ ኢኻ ንስኻ ግደይ ትቕትል? ከም ሓዊ እምበር ክትቃፀል ግባእካ ህዝቢ ትግራይ ዓገብ ዘይትብል። ናይ ሓሶት መፅሓፍቲ ደንብቡ ድፅሕፉ በዓል እዚ ኣበይ ምሉነህ ወርቂ ዶ እዚ ገረ ኪዳን ዝበሃል ሰብኣይ ኣሎ። ናይ ሓሶት። መን እዩ ድቐርበና? መን እዩ ሓውና? ህዝቢ ሱዳን ድዕቆበ ድዩ ድቐርበናስ ንህዝብና ድሰጎጎ እዩ ድቐርበና ኣምሓራን ኦሮሞን ኢሉ? ህዝቢ ሱዳን ይቐርበና እዩ። ትገርመኩም። ህዝቢ ሱዳን እንድሕር ዝቐርቦም ኮይኑ ሓቆም ተጋሩ። ንሕና ኸ 90,000 ህዝብና መሬቱ ንብረቱ ጓሕጒሖም ክሰጉዎ ከለውስ መን ይቐርበና? ህዝቢ ትግራይ ይቐርበና? ህዝቢ ኣምሓራ? ወላ ህዝቢ ሱዳን? ምናልባት ትግራዋይ ስለ ዘይፈልጦ እዩ ዝዛረቦ። ካብ ሃመማ ሓኸለ ደውፅእ ርእሲ ኤርትራዊ ከም ዘሎ ግን ኣይፈልጥን እዩ። እሱ ክዛረበ ከሎ ቀደም ሓኒቕና ኣለና። ምክንያቱ እንድሕር ንህዝቢ ኣምሓራ ሰጒግዎም ንሱዳን ዕቂባቶም ሱዳን እዩ ሓውና ብሉ። ህዝቢ ኤርትራ ደኣ መን እዩ ሓዉ? እቲ ዝሰጎጎ ትግራዋይ ብመጠን ሓዉ ክኸውን ኣይክእልን። 90,000 ህዝብና ህዝቢ ትግራይ እዩ ሰጒግዎ። 90,000 ህዝብና ደቂ ዓድዋ እዮም ዘሚቶሞ። ህዝቢ ትግራይ ከዓ ምስኦም መሻቕልቶም ኮይኑ። ስለዚ እሶም ክቐርቡና ኣይክእሉ። ከመይ ገይሮም ኣሕዋት ኢና ደኣ ድብል? እዚኣ ንገረ ኪዳን እያ ትምልከት። ገረ ኪዳን ናይ ሓሶት መፅሓፍ ድፅሕፍ፣ ናይ ፀገም መፅሓፍ ድፅሕፍ፣ ቀዳማይ ኣንፃር ህዝቢ ትግራይ ድኸይድ ዘሎ ሓደ ዝኾነ ዕቡድ ዝኾነ ሰብኣይ፣ ርእሲ ዘይብሉ ሰብኣይ ማለት እዩ። ዕቡድ ናይ ፀገም መፅሓፍ ድፅሕፍ ዘሎ። እዚ ዝፀሓፎ መፅሓፍ ዘንብብ ትግራዋይስ ኣበየናይ ክምዕብል? ኣይምዕብል፣ ኣይብል። ኩሉ ግዜ ኣብ ሓሶት፣ ኣብ መርገም፣ ኣብ ስርቂ፣ ኣብ ጥልመት፣ ኣብ ሓሶት ዝኾነ ታሪክ ከዓ ነብር። እዚኦም ኣሕዋትና ይኹኑ ንዓና ብሰጉና ሱዳን እዮም ዕቁቦም ኣሕዋትና። ወዲ 70 80 ዓመት ከምዚ ኢሉ ዝዛረብ እሞ ከዓ ፀሓፍን ደራስን ተባሂሎም ከዓ ተጋሩ ኢንተርቪው ይግብርዎ። እዚ ግን ኣይኮነን። እዚ እቲ ሓቂ ቀታሊ ትግራይ እምበር መድሕን ትግራይ ኣይኮነን። ንትግራይ ለካሚያ እምበር ንትግራይ ኣየድሕናን። እዚ ታሪክ ከዓ ኣይፅሕፈላን እዩ። ታሪክ ሓሶት ጥራይ ይፅሕፍ። 90,000 ህዝቢ ኤርትራ ተሰጒጉ፣ ንሕና ኸ ተጋሩ ኣሕዋትና ኢሉ እዩ ከዓ እሳት ምድር። ኣሓትና እንዲዮም ደይስቕልካ እዩ። ምኒልክ ዝገበሮ እምበር ኣሕዋት እኮ ኢና ወሊድና ተዋሊድና። ምስ ሱዳናውያን ተዋሊድኩም፣ ምስ ኣምሓሩ ተዋሊድኩም፣ ካብ ዘርኢ መን ደይወለድኩም ከ ተጋሩ? ሓንቲ መዓልቲ ገሻ ተሓዲራ ሰበይትኹም ካብ ካልእ ጠኒሳ እንድያ ትመፅእ። እዚ ድማ ባህሊ ናይ ትግራይ። ፍርቂ ሱዳናውያን ወሊደን ከይደን ኣለዋ ደቅኹም። እንታይ ምን እዚ? ትግራወይቲ ኣብ ዝኸደቶ ትወልድ። እማ ኣብ ኣሜሪካ ተወሊዶም ዘለዉ ንሕና ኣሜሪካውያን ክንብል ኣይኮንናን። ሓቅኹም ይኮን። ስለ ዝወለድካ ኣይኮንካን ኣሕዋት ትበሃል። ንሕና ኤርትራውያን ኢና፣ ጎረባብቲ። ካብ ኣሜሪካ ዝተወልዱ ኣለውና፣ ኣሜሪካ ኢና ንሕና ኣይንብል ኢና። ኣሜሪካ ኣሕዋትና ብመንፅር ኣሕዋትና ኣይኮኑ፣ ብቆርበት ከማን ኣሕዋትና ኣይኮኑ፣ ጉርብትና እውን ኣሕዋትና ኣይኮኑ። ስለ ወሊድና ተዋሊድና ግን ምስ ኣሜሪካ፣ ምስ ኤውሮጳ፣ ምስ ካናዳ ንበል እስኪ ሕራይ። እቲ ህዝቢ ትግራይ ክትፈልጦ ደሎ ግን እቲ ንሕብእ ዝጥቀመሉ ዘሎ ሰማእታትና ክነብዕል ኢና፣ ስድራ ስዉእ ኢሎም ተኣኪቦም ኣምፅወን። ስድራ ስዉኣት ኣበይ ነይረን ኣይፈልጥዎን እዮም። ኣይተነግራን ደቀን ኣበይ ከም ዝወደቑ። ሽዑ ድዮም ተሰዊኦም፣ ቀንዮም ድዮም፣ ሃለዉ ድዮም፣ የለዉን ድዮም ኣይተነግራን ኣዴታት ትግራይ። ናይ ምንታይ መዓል እቲ ሰዋእታት ከብዕላ ኸዳ ግን ኣዴታት ተጋሩ? እዚ ህዝቢ ትግራይ ክምልሾ ዝግብኦ እዩ። ግን ህዝቢ ትግራይ ኣበይ ኣሎ? ቤል መዓልቲ ስዉእ ክትብል እንድሕር ኮንካ ስዉእ ዝወደቀሉን መቃብር ሰማእታት እውን ክተርኢ ኣለካ። ካበይ ድመፅእ ዓፅሚ ግን ከምፅኡ? ገድሎም ናይ ሽፍትነት፣ ገድሎም ወላ ሓንቲ ኣይነገርን ከዓ ከምዛ ዝረኣኹማ ብኣድገ በቕሊ እያ ነይራ። ኣበይ ናይ ኩናት ድዮም ተዋጊኦም? ሰለስተ መዓልቲ እኮ እዮም ተዋጊኦም። ሰለስተ ኩናት ተዋጊኦም እዚኦም ትግራይ ዝበሃሉ። ሰለስተ። ሓንቲ እዛ ናይ ሽረ፣ ካልእ ከዓ ክልተ። እዚአን እየን እተን ናይ ትግራይ ውግእ ዝበሃል። ስሑል ዶ ወዲ ስሑል ዶ ኢሎም ገለ ምንታት ገለ ዝዛረቡ። ኣበይ ኣሎ ስሑል ግን? ኣበይ ወዲቑ? ስለዚ ብመንፅር ናይ ታሪክ ናይ ዓድዋ ክንሪኦ ከለና እቲ ስርዓት ዓድዋ ሕጂ እውን ገና ብህዝቢ ትግራይ ዝቕሽሽ ዘሎ። ህዝቢ ትግራይ እኮ ኢትዮጵያዊ እኮ እዩ። ነኹርዕ መንነት እኒአና ኢሉ ከም ዝዛረብ ገይሮሞ። መንነት ትግራዋይ ዝበሃል የለን። ትግራዋይ ቆርበት እዩ ኣብዚ ዘመን እዚ። ትግራዋይ ጋይደት ዝሞተ፣ ጸላኢ ኣይፈልጥ፣ ፈታዊ ኣይፈልጥ፣ ቀታሊ ኣይፈልጥ፣ ዝሞተ ህይወት ቆርበት እዩ። ከምዚ ዝሞተ ቁርዲትሲ ምስ ቆርበት ይሽየጥ ዝበሃል ኣሎ። ዝቐትሎ እንዳሓርዶም ዘሎ ስርዓት ዓድዋ ምዃኑ ዘይፈለጠስ ደኹርዕ መንነት እኒአን። ደኹርዕ መንነት ዝበሃል መጀመርያ መንነት እንታይ እዩ? መንነት ናይ ሓንቲ ሃገር እዩ። ሃገር ዝበሃል ጋብ ኢትዮጵያ ሓንቲ ኢትዮጵያ ጥራሕ። ናይ በይኑ መንግስቲ እንድሕር ክእውጅ ኮይኑ ትግራዋይ፣ ናይ በይኑ መንግስቲ እንድሕር ኦሮሞ ክእውጅ ኮይኑ፣ ናይ በይኑ መንግስቲ እንድሕር ክእውጅ ኮይኑ ኣምሓራ፣ ናይ በይኑ መንግስቲ እንድሕር ደቡብ ክእውጅ ኮይኑ ኢትዮጵያ ኣብ ክንደይ ሃገር ክትምቀል ደልይዎ? ትግራዋይ ነዚ ይፈልጦን እዩ። ዋላ እቲ ምሁር ትግራዋይ ዝበሃል ኣይፈልጦን እዩ ነዚ። ኣብ 10 ሃገር ክትከውን ኢትዮጵያ 14 ዞባ ኣሎ። ኣብ 14 ክትምቀል ብየን መንፅር ክትምቀል ብየን ክከኣል ዶ እንድሕር ሓሲብካዮ? መንነቱ ኢትዮጵያዊ ኢትዮጵያዊ ጥራይ። ነቲ ዘሎ ሽግር ናይ ዓልየት ፍሕልልይ ንዕኡ እዩ ነቂሑ ሓው ምዃኑ ወሊዱ ተዋሊዱ ምዃኑ ንዕኡ ኣመዓራርዩ ክነብር ዝኽእል እምበር ኣነ ለኹርዕ መንነት እኒአኒ ዝብል ዓድዋ እዩ። መሕብኢ ስጋብተን ዝሰረቕዎን ገንዘብ ዝበልዑ፣ ክሳብተን ዝሰረቕዎን ገንዘብ ዝነብሩለን ደቆም ደቂ ደቆም ንትግራይ መሕብኢ ክጥቀምሉ ስለ ዝደለዩ እዮም። ኣበይ ነርካ ግን ህዝቢ ትግራይ ኣይበልዎን። ዝገርመኩም ፀሃየ ቢልዮናት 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 ዝሰይሐ ገንዘብ ኣለዎ ኣብ ደገ፣ ዝሰይሐ ገንዘብ ኣለዎ ኣብቲ ደለዎ ዓዲ። ኣብ ኩርሲ ኮፍ መበል ወርቂ እዩ ኮፍ ድብል ፀሃየ ምስ ደቁ፣ እዛ ዳሕረወይቲ ሰበይቱ። ስብሓት ከምኡ ምስ ዕራብ ፊዕ ይብለሉ፣ 7,000 ዶላር ከፊሉ ይሓድር ንሓንቲ ለይቲ። እዚ ዝረኣኹሞ ከምኡ ጠፍናቓት ሒዙ 8,000 ዶላር ከፊሎም ሓድሩ ለይቲ። ሕሰቡ፣ እቲ ህዝቢ ትግራይ ኣበይ ኣሎ? እቲ ዝተቓለሰ፣ እታ ዝተቓለሰት ኣደ፣ እታ ደቃ ዝኸፈለት፣ እታ ሓሙሽተ ደቃ፣ እታ ሽዱሽተ ደቃ ዝኸፈለት ኣበይ ኣላ? ኣብኡ ከዓ ዝእበልዓ ኣሎ ንዓ። ዝስተ ፅሩይ ማይ የብላ፣ ሕክምና የብላ፣ ቤት ትምህርቲ የብላ። ኣበይ ኣላ እታ ኣደ? ፋንድያ ትሸይጥ። ዝብኢ በልዓ፣ ሰይቲ ስዉእ፣ ኣደ ስዉእ ዝብኢ በሊዕዋ ኣብልኻ። እዚኦምስ እንታይ እዮም ንትግራይ? መን እዩ ጸላኢኦም? ሻዕብያ። መን እዩ ጸላኢኦም? ኣምሓራይ። መን እዩ ጸላኢኦም? ኦሮሞ። ሓሰውቲ። ጸላኢኹም ኣይትፈልጡን ኢኹም። ጸላእትኹም ቀንዲ ንህዝቢ ትግራይ ስርዓት ዓድዋ እዩ። ቀዳማይ ጸላኢ ንህዝቢ ትግራይ ስርዓት ዓድዋ እዩ። እዚ ገንዘብ ተሰሪቑ ዘሎ ንትግራይ ብቀጠልያ መቐየራ ነይሩ። ኣይህቡኹምን እዮም ግን። ብምንም ተኣምር ንትግራወይቲ ኣደ ኣይህብዋን እዮም። ናይ መርዓ ቆጥቡ ብልኹም። ጥራይ ናይ ደብረፅዮን ጥራይ ንትግራይ ጥራይ 10 ዓመት የብልዓ እዩ። ጥራይ ደብረፅዮን ሒዝዎ ዘሎ ገንዘብ። ጥራይ ደብረፅዮን ሒዝዎ ዘሎ። ናይ እንዳመለስ ምስ ደቁ ኣብዚ ትሸነሉ ኣላ ጓሉ። ፅርግያ ፅርግያ እንዳሸነት ትኸይድ ናይ ድሮ ጓ ኮይና። ደብረፅዮን ከምኡ እንዳ ወርቅን ገለን ኣውፂሉ። ኣበይ ኣለዉ እቶም ፀላእቲ ትግራይ? ናይ መን እዩ እቲ ገንዘብ? ህዝቢ ትግራይ ዝተሰውእሉ፣ ብህዝቢ ትግራይ ዝተሸቀጥሉ። ዋላ እቶም ኣምሓሩ፣ እቲ መሬት ተዘምተ ኣምሓሩ ንስኹም ኢኹም ትሕተትሉ። ዋላ ትግራይ ዝተለቅሐቶ ህዝቢ ትግራይ እዩ ዝለቅሖ። 53 ቢልዮን ዶላር ዕዳ ተለዋ ኢትዮጵያ፣ ትግራይ እያ ፈሪማትሉ። ህዝቢ ትግራይ ተሓታቲ ምዃኑ ግን ትግራዋይ ኣይፈልጥን እዩ። ተሓተቲ እንድሕር ኮይኖም ንሳቶም ኣበይ ኣለኹም ደኣ ኣይትሓቱን ዲኹም? መን ዳ እሞ፣ መን ዳ ክሕተተልኩም? ምኽንያቱ ክትሕተትሉ ኢኹም እዚ ዕዳ እዚ ግን ህዝቢ ትግራይ እዩ ዝሕተቶ። ንሕና ዕዳ ይብልናን እንድሕር ኢሉ መንግስትና ንህዝቢ ኤርትራ ዕዳ ስለ ዝጸልአ እምበር ክዕደ ክእል እዩ ከም ድሌቱ። ኣለቁሕን እንዳበለ ለቁሕን እንዳበለ ክዕደ ግን ንህዝቢ ኤርትራ ዝሓልየሉ መንግስቲ ግን ኣይልቃሕን። እሞ ሃብትና ባሕሪ ኣለና፣ ወርቂ ኣለና፣ ዘይተኣደነ ማዕድና ኣይልቃሕን እዩ መንግስቲ። ንምንታይ? ንህዝቡ ኣብ ሓደጋ ከይእትዎ፣ ንህዝቡ ኣብ ኔጌቲቭ ከይእትዎ። ኣብ ስርዓት ናይ ኢትዮጵያ ደድ ነገሰ ልቓሕ ዝበሃል ኣይጸልእን እዩ። ምኽንያቱ ብዛዕባ ህዝቢ ስለ ዘይግድሶ። እዚ ስርዓት ዓድዋ ዝበሃል ተለቂሕዎ ዘሎ ዓድዋ ገንዘብ ናይ ህዝቢ ኢትዮጵያ ብምሉእ እዩ። ኢትዮጵያውያን ይሕረዱ፣ ይቕተሉ፣ ተሓተቲ ግን ህዝቢ ትግራይ እዩ። ብሰንኪ እዚ ስርዓት እዚ ዝተቐትለ ዝኾነ ኦሮሞ፣ ኣምሓራ ህዝቢ ትግራይ ክፍደዮ እዩ፣ ክተዋፅዎ። እዚ ስርዓት እዚ ዝቐተሎም ኩልኹም ንስኹም ክትፍደይዎ። ዓገብ ዝበለ ነዚ ስርዓት እዚ ግን የለን። ነዚ ደንበበ ሰብ ግን ስጋዕ ሕጂ የለን። ቀዳማይ ቀታሊ ናይ ህዝቢ ትግራይ ግን ስርዓት ዓድዋ እዩ። እዚ ኢህወደግ ትብልዎ ዶ ዋላ ህወሓት ትብልዎ? እሱ እዩ እቲ ቀዳማይ ቀታሊኹም። ነዚ ገዲፍኩም ሻዕብያ ከይትመፁ እንታይ ክንገብር ኢና ናባኹም ክንመፅእ? እቶም ጨነውቲ፣ መሬትኩም ጨናዊ፣ ህዝብኹም ጨናዊ፣ እንታይ ክንገብር ናባኹም ክንመፅእ ንሕና? ሻዕብያ ክወረና ኣይንወርር ንሕና። ደይናትና ኣይንደሊ፣ መሬትና ኣይንህብ፣ ናማትና ከዓ ኣይንዘምት ንሕና። ብባህርና ካብ ኣቦታትና ትፈልጡ ኢኹም። ንስኹም ዘመቲ፣ ንስኹም ሰረቕቲ፣ ንሰሜን ኢልኩም ዕፅምትኹም ናትኩም መሊኡ እምበር ዕፅምቲ ናትና ኣብ መቐለ የለን፣ ኣብ ኣኽሱም የለን። ክዘምት ኢሉ ይከይኒ ካብ ኦሪት ዘፍጥረት ናይ ኣቦታትና። ኣምሓሩ ክመፁና፣ ኣምሓሩ ኣይመፁኹምን እዮም። ለምለም መሬት ኣለዎም፣ ንስኹም ጥራይ ኣይትኽድዎም። ኦሮሞ ከይመፁና፣ እሳቶም እውን ኣይመፁኹምን እዮም። ለምለም መሬት ኣለዎም፣ ብፀጋ ዝተዓደሉ። ህዝቢ ትግራይ ግን ቀዳማይ ፀላኢኻ እዚ ንዓኻ ገቢቱ ሚልዮናት ዶላራት ኣብ ደገ ቀሚጡ ደቁ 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 ዝፃወት ዘሎ ብሽርሙጥን ድምንዝርን ዘሎ ስርዓት ዓድዋ ገዲፍኩም ሻዕብያ እዩ ከምዚ ገይርና፣ ኣምሓራ እዩ ከምኡ ኢልና፣ ኦሮሞ እዩ ከምኡ ገይርና፣ እዚ መሽረፈት እዩ ከምዚ ገይርና ኣይኮንኩምን። ፀላኢኹም ኣብ ውሽጥኹም ኣሎ። ስለያዊ መርበብ ዲጂታል ተባሂሉ ቢልዮናት ዶላራት ዝስላዕ ኣሎ፣ ግን ደምፅዎ ለውጢ ኣሎ? ንሕና እኮ ንሕና ኢና። ንሕና እኮ እቲ መርገፂና ተሪር ዝኾንና ኤርትራውያን ኮይና፣ ሕመረት ዘለና ኮይና ንሕና። ኣሽሓት ፀላእቲ ብሓይልና ነፍስስ፣ ሓሞቶም ነፍስስ፣ ኣብራኾም ንሰብር፣ ነባሓጎታትኩም ዓዲ ንቐይር፣ ነቦታትኩም ኣብ ጉድጓድ ንቐብር ኮይና፣ ከመይ ጌርኩም ኢኹም ምሳና ክትወዳደሩ ተጋሩ? ትግራይ ግን ኣብ ስርቂ መሬት ናይ ኣምሓራ፣ ምሻጥ ናይ ኣምሓራ፣ ምሕራድ ደቂ ኣምሓራ፣ ምቕታል ደቂ ኣምሓራ፣ ስቲል ስጋዕ ሕጂ ትማሊ ትማሊ በረኸት፣ ኣብ በረኸት ዝበሃል ትማሊ ብጥይት ቀቲሎሞም ነዞም ዋልቀታት ኣምሓራ። መን እዩ ተሓታቲ? ህዝቢ ትግራይ። ትግራዋይ ናብ ዓዲ ኣምሓራ ከድካ ብኽሳድካ ትሕረድ ብገዞሞ። በርከ ደቅኹም ይሓርድዎም ኣለዉ ኣቦታትኩም ብሽምኩም። ብሽምኩም እቲ ስርዓት ናይ ዓድዋ ቀትል ኣሎ። ብሽምኩም እዚ ኩሉ ቀይሮ ዝተሓርደ፣ እዚ ኩሉ ኣብ ዩኒቨርሲቲ ናይ ኦሮሞ ዝተሓርደ ብሽምኩም እዩ፣ ብሽም ናይ ትግራይ ስርዓት ተባሂሉ። እሞ ስርዓት ትግራይ ከ ንህዝቢ ትግራይ ጠቕሙ ኣይጠቐሞን። ስርዓት ትግራይ እኮ ኣብ ኣዲስ ኣበባ እዩ ነይሩ። ትማሊ እኮ እዩ ጌም ኦቨር ተባሂሉ ወሪዱኩም እምበር ኣይትፈልጥዎን እዮም እኮ። ብጀካ ብቴሌቪዥን ብኣካል ሪኢኹሞም ኣይትፈልጦም። ሕጂ ተረኣኹሞም ከምዚ እንዳሎ ከምዚ እንዳሎ ዝዛረቡ የለን። ኣበይ ነይርኩም ኢልኩም ክትሓትዎም ግባእ። ካብኡ ኣብ ምሰ ዝለቆስ ሕዝቢ ናሃይና እዩ እንዳልካ ሕጂ መዓስከራት ክፈት፣ ንዓ እግርኻ ንላዕሊ እግርኻ ንታሕቲ ኖ። ኣፅዋር ዋላ ስጋዕ ኣፍንጮም ሃልዎም እቶም መራሕቲ ደቂ ዓድዋ ንዓኹም መሸቀጢ ክጥቀሙልኩም እንተዘይኮይኖም ስርዓት ዓድዋ ንህዝቢ ትግራይ ቀዳማይ ቀታሊ እዩ። ወዲ ዓድዋ ዝተሰወአ ኣብ ዝኾነ ይኹን ድፋዕ የለን። እመኑ ኣይትእመኑ፣ ወዲ ዓድዋ ወይ ኣደ ዓድዋ ዝደርመመት ርእሳ የለን፣ የለን። ዓድዋ ምሁራት ኢና፣ ዓድዋ ሓያላት ኢና፣ ዓድዋ ከምዚ ኢና እንዳበሉ ግን ንህዝቢ ትግራይ ነዚ ዓምያን ዝኾነ ህዝቢ ትግራይ ግን ድሌቶም ዝፃወትሉ። ግን ህዝቢ ትግራይ ቤለ የለን። ደቆም ተሰዊኦም ኣይተነገሩ፣ ምዉታት ኢሎም ውረ ስውእ ከማን ኣይፈልጥዎን እዮም። ሕጂ ምስ ፀበቦም ንሱ ኣደ ስውእ ስውእ ክነብዕል ኢና፣ ስዋኣት ናይ እንዳመን ስዋኣት ኣበይ ደሎ መቃብር? ካበይ ድመፀ? ኣበይ ኣሎ መቃብር ሰማእታት? መን ደኣረዮም መሳኺን? መን ሓመድ ኣዳም ደልበሶም? ሓመድ ኣዳም ዝለበሰ ስውእ ናይ ትግራይ ድየለ? ዝተነግረሉ ድየለ? ዝወደቀሉ ዕለት ዘይፍለጥ? ስእሊ ናይ ኤርትራውያን ኣምፂኻ ክስቶ እዩ ክስቶ ኢልካ ኣብቲ ቤተ መዘከር ምምላእ እዩ። እዚኦም እዮም እቶም ንዓኹም ዝቐትልኹም ዘለዉ። ታሪክ ዘይብሎም ዓድዋ መጀመርያ ኣብ ስርቅን ምጥፍፋእን ዝተዋፈሩ እዚኦም እዮም ፀላእቶም። እዚኦም ፀላእትኩም ክንስኹም ግን ንዓኹም መሕብኢ ክጥቀሙልኩም ኢሎም ተጠልዮም ኣብ ውሽጦም ኣትዮም ሕጂ ኸ ሃገር ነፈለ። ህዝቢ ትግራይ ከምዚ እዩ ድብል ዘሎ። ከምኡ ኢሉ ደብረፅዮን ይጉስጉስ ኣሎ። ንምንታይ እዩ ከምኡ ድብል ዘሎ? ከይሕተት። ምክንያቱ እሱ ተሓታቲ፣ ስብሓት ተሓታቲ፣ እቲ ነግናግ ተሓታቲ፣ እቲ ሓደ ዝረኣኹሞ ተሓታቲ፣ እቲ ሓባል ተሓታቲ፣ ኩሎም ተሓተቲ እዮም ደቂ ዓድዋ። ሲሞስ እውን ኣብ ቻይና ኮፍ ኢሉ ኣሎ፣ ገንዘቡ በልዒ ሚልዮናት ዶላር። ንዓኹም ግን ህዝቢ ትግራይ ይቐሽሸኩም ነይሩ። እዚ ኩሉ ኣብ እግሪ መኸን 20,000 ዝኸውን ሃሊኹ ወታደር ኣባይ ፀሃየ እዩ ነይሩ ኣዛዚ። መለስ እዩ ነይሩ ሓንፃፂ ምስኡ። ሓሶት ኢሎሞ ነዚ ኩናት እዚ። ካብዚ ድኸፍእ ንዕቐት ኣሎ? ካብዚ ድኸፍእ ንዕቐት ኣሎ? ሽኮር ከቢሩ ምስ በሎም ኮ ዝረኣኹሞ ዝሞተ ተንቤን ኮ ዋሓቆኹም እንታይ ዳ እቲ ሽኮር ቀሚሱ ዘይፈልጥ ሽኮር ምቕማስ ስለ ዝፈለጠስ ሕጂ ከቢሩ እዩ። ከምዚ ጌርካ ንህዝብኻ ኸ ትፃወተሉ ዲኻ? ኣብዚ እኮ እቲ ጭርጭር ዓበደ ናይ ዓድዋ ከም ትምክሕቲ ተባሂላ ንግስነት ተባሂሉ ብንግስነት እኮ እዮም ትመሓደር ዘለኹም። ገና ደብረፅዮን መፂኻ ዝተሰኪምኩሞ ትኸዱ ሕጂ ኣበይ ናይ ዓለም 21 ክፍለ ዘመን እኮ ኢኹም ዘለኹም። ሃገር ዘድሓነ ዘይከበረስ ሃገር ዝሰረቐ ዝኸብረሉ ኣዮኻና ኢና ንዓኻ ኣሚንና ኢና ንሓድር እኒኤና ደብረፅዮን ብመሬት ብምድሪ፣ እምነተፅዮን ከዓ ብማሕሪ ቀሺ ናቶም ከምኡ ዓለም ናቶም ከምኡ። መን እዮም እዚኦም ደቂ ዓድዋ? ካልእ ህዝቢ ትግራይ ኣበይ ኣሎ ኢልኩም ሕተቱ። ብሽም ሽረ መቐለ ዓድዋ ኣይትበሉ፣ ኣኽሱም ኣይትበሉ። ካልእ ህዝቢ ትግራይ ኣበይ ኣሎ? ህዝቢ ትግራይ ብመሰረቱ ስጋዕ ሕጂ ፅሩይ ማይ ዝበሃል ዘይፈልጦ እዩ። ዝሰይሐ ማይ ድጨኑ ኣብ ሽረ እንኳን ኣብ ሽረ እቲ ፋኛትራ ናይቶም ሃብታማት ዝሓለቐ ማይ ኢሎም ተሓፃፀበ ኢሎም ቀዲሖም ወስድዎ። ሰትይዎ ከዓ ምፀሙ። እቲ ድኽነት ዝበሃል ዝኸፍእ ኣብ ትግራይ ኣብ ካምፕታት ናይ ዝኩሉ መዓስከራት ናይ ኤርትራን ተጋሩ እንዲዮም ዝልምኑ ነይሮም። ኣበይ ኣለዉ ነይሮም ግን እዚኦም? እዚኦም ከዓ ብስምኩም ሽቁጥ ኣዲስ ኣበባ ቢልዮናት ዶላራት ከዓ ገንዘብ ጣልዑ ነይሮም ብህዝቢ ትግራይ። እዚ ኩሉ እተቐትለ ኣምሓራይ፣ እዚ ኩሉ እተቐትለ ኦሮሞ ተሓታቲ ህዝቢ ትግራይ ምዃኑ ይፈልጥ ወይ ከዓ ክትፈልጥ ኣለኩም። ብስምኩም እዮም ዝቐትልዎም ዘለዉ ስርዓት ትግራይ ተባሂሉ። ስርዓት ትግራይ እንድሕር ኮይኑ ግን ንህዝቢ ትግራይ ከድሕን ነይርዎ፣ ንህዝቢ ትግራይ ከልምዕ ነይርዎ፣ ንህዝቢ ትግራይ ክጠቅም ነይርዎ። ኣይጠቐመኩምን ክጠቕመኩምን ኢልኩም እውን ከይትሓስቡ ዋላ ድሕሪ ሕጂ። ኣእምሮ ዘለዎ ትግራዋይ እንተሎ ቀዳማይ ፀላኢ ግን ስርዓት ዓድዋ እዩ። ስብሓት ነጋ፣ ስርዓት መለስ፣ ስርዓት ኣባይ ፀሃየ፣ ስርዓት ፃድቃን። ፃድቃን ዝኣኽሎ ኣነ ጁባ ከይደ ገንዘብ ህዝቢ ናይ ህዝቢ ትግራይ ጁባ ከይዱ ዝሽቅጥ ትግራዋይ፣ ንስኻ ጀነራል ኩን ኣይትኹን ክንድዚ ቢልዮነር ደራ ኣነ ሃብታም እየ ኣነ ከምዚ እየ እንተለ ሓሶት ሓቂ ከይመስለኩም። ኩሉ እዚ ገንዘብ ትግራይ ሰሪቆም ሰራሪቆም በዝማዶም ተሓደ ተምፂኦም ተሓደ ምፂኻ ተሓደ ምፂኻ ንንሕድሕዲኦም ተመራሪዖም ጓሎም ጓልጓሎም ኩላ እታ ዓዲ መሊኦማ። ኣብ ስልጣን መሊኦማ። እቲ ሓደ ሰሪቑ ከይከይድ እቲ ሓደ ኩላቶም ሕጂ እሄ እባ ክስቶኻ ክሕተት ኣለዎ ምሳና። ሓባል ዓይኑ ክሕተት ኣለዎ። እሞ ክምሕታት ተኮይኑ ድማ እሱ ክሕተት ኣለዎ። ቀዳሞት ቀዳሞት ኩሎም እዚ ናይ ስርዓት ዓድዋ ቀዳማይ ተሓታቲ ብህዝቢ ብህይወት ሰባት ሲቪላውያን ብስርቂ መሬት ብቅትለት ደቂ ሰባት ተሓታቲ ስርዓት ዓድዋ። ናይዚ ወኪል እዚ ከመን እዩ እንድሕርኩም ህዝቢ ትግራይ። ምክንያቱ ብስም ህዝቢ ትግራይ ይቐትል፣ ብስም ህዝቢ ትግራይ ካይ ስጋብ ሕጂ 28 ዓመት ንዖም ክቐትሎም ፀኒሑ። ዓገብ ዝበለ ትግራዋይ ግን ርኤ ይፈልጥን እያ። ዓገብ እዚኦም ኣሕዋትና እዮም። ብገዞም እኮ ኢኹም ተሓሪዶም እዞም ተምሃሮ ናይ ዩኒቨርሲቲ ናይ ቀይሮ። ኣበይ ዳ ነይሩ? 700 ኣብ ሓደ መዓልቲ ቀቲሎም። ኣበይ ዳ ነይሩ? ኣበይ ነይርኩም እቶም ተጋሩ? ሕጂ ሲ ንሕና ቀቲሎምና ብዘርኢ ዘይኮንኩም ኢኹም ቀቲልኩሞም። ብዘርኢ ካ ትቐተሉ ሕጂ። ከምዚ ዓይነት ኣሎ ድዩ ቃትላ፣ ከምዚ ዓይነት ኣጫፋጭፋ ኢልኩም ትዛረቡ ኣብቲ ማስ ሜድያ ገለመለ ትሪኦም እቶም ተጋሩ። ዋ፣ ልቢ ኣለዎ ድዩ ትግራይ? እቲ ትማሊ ትማሊ ናይ ቄሮ ዝቕተል ዝነበረ ናይ መን ድዩ? ኢትዮጵያ እኮ እዩ። መን ድዩ ዝቐትሎ ነይሩ? ትግራዋይ። ፌደራል ተባሂሉ ዶ ሓደ ኣጋእዝያን ተባሂሉ ንስኹም ዲኹም ትቕትልዎም ነይርኩም? ኣብ ስርዓት ትግራይ ዘይተገብረ ነገር ኣሎ? ኣብ ስርዓት ዓድዋ ዘይተረኣየ ኣሎ ድዩ ባዕሉ? ንብረት ህዝቢ ተዘሚቱ፣ ክሳድ ሰብ ተቐቲሉ ተቖሪፁ፣ እግሪ ሰብ ተቖሪፁ፣ መሬት ተሰሪቑ፣ ብስም ህዝቢ ትግራይ ካ እዩ ዝኹሉ እዚ። መሬት ተሸይጡ፣ ጎቦ ተሰሪቑ። እዚ ኩሉ እዚ መን ተሓታቲ ምዃኑ፣ ዋላ እቲ 56 ቢልዮን ዶላር ዶ ትበሃል ዕዳ ህዝቢ ትግራይ ዶ ከፍሎ? ህዝቢ ትግራይ ነዚ ከይከፈለት ትግራይ ክሓልፈላ ድዩ? ኣይሓልፈላን። ክትከፍሎ ግን ኣለዋ ውዒጣ ኣላ። ሄይ፣ ተደልያ መሬታ ጌራ ክትከፍሎ እያ፣ ተደልያ ህዝባ ቆልዑ ሸይጣ ክትከፍሎ እያ፣ ተደልያ ገለ ጌራ። እስኻትኩም ትሕተትሉ፣ እስኻትኩም ትሞትሉ፣ እስኻትኩም ትዓርቅሉ፣ እስኻትኩም ትጠምይሉ፣ ደቂ ዓድዋ ከዓ ሰኽርሉ። ሕተቱለን ኣበይ ኣሎ በዓል ጓል ደብረፅዮን፣ በዓል ጓል መለስ፣ በዓል ጓል ኣባይ ፀሃየ ኢልኩም ሕተቱ። ኣበይ ኣሎ በዓል ስዩም መስፍን ኢልኩም ሕተቱ። ንዓና ዝስዕረና የለን እዩ በዓል ገብሩ ኣስራት ፍቅሩ። ክንዲ ዝሃለቐ ህላቕ ኲናት ክቕፅል እዩ። እወ ንሳቶም ሓቆም ኣይግድሾምን እዩ ህዝቢ ትግራይ ገንዘብ ጥራይ። ደኣኽሎ ገንዘብ ምስ ሓዘ ግን ሃዲሙ ገዲፉኩም ኮይኑ። ዋላ ሕጂ ተተመላለሰ ሒዙ እዩ ደኣኽሎ። እዚ ህዝቢ ትግራይ ግን፣ ህዝቢ ትግራይ ወያነ መን እዩ ትፈልጦ ዲኻ? ክልል ናይ ትግራይ እስታ ግራት እንዳቦኹም ስጋዕ እዛ ቶምሰ፣ እታ ቢንቶ እንዳተኹሪር፣ ዝኾነ ትግራዋይ ትፈልጦ ኢኻ። ቢንቶ እንዳተኹሪር ናይ መወዳእታ ምዕራብ ናይ ትግራይ እያ። ናይ መወዳእታ። ካብኡ ትግራዋይ ንተከዘ ኣይሰግርን። ንተከዘ ሓንቲ ስድራ ኣይሰግራን እዩ ትግራዋይ። ኣብ 91 ቃፍታ ንትግራይ ሓፍታ ክበሃል ከሎ ባበ ኣቢላ ንተከዘ ሰጊራታ ኢሎም ቀዳሞት ዝተቃወሙ ዋልቆቶት እዮም። እዚ ኩሉ በዓል ዓዲ ረመፅ ብምሉእ እዚ ዋልቃይት ብምሉእ ትሪእዎ ዘለኹም ኩሉ ትግራዋይ መሊኡ ጫጭሒ መሊኡ ኣሎ። እንታይ ክገብር እዩ ከይዱ ግን? ስርቂ። ብኸመይ ይኸው ሰፊሩ? ኣቦታቶም ቅድም ይቐትሉ። ኣበይ ኣለዉ ኣቦታቶም? ኩሎም ለይቲ ለይቲ መፂኡ እንዳቐተለ። እቲ ዝገርመኩም ዘርኢ ናይ መን ኣለዎም ብዘየገድስ ግን ኣዴታቶም ሓያላት እየን። ከምዚ ናይ ትግራይ ኣይኮነን። ሰብኣያ እንድሕር ወያነ ጥፊኣቶ ነዛ ርእሲ ልፅል ሊፅ ኣቢላ እሞ ኢላ ገዳም እያ ትኸይድ። ኣብ ቤተክርስትያን እያ ትሰፍር። ከምዚ ናቶም ኣይኮናን። ሰብኣየ ገይሹ ሰብኣየ መይቱ ኢልካ ምውላድ የለን ኣበል። ብኸምኡ እንዳገበሩ ነቲ ዘርኢ ኣጓዲሞም። ብኸምኡ እንዳገበሩ እዮም ግን ነቶም ቀንዲ ደቀተይ መሬት ኣጥፊኦሞ። ኢዱ ኢኹም፣ ከምዚ ኢኹም፣ ከምዚ ኢኹም፣ ኩሉ እዚ ትግራይ ብህይወት ጥራሕ እዮም ኣጥፊኦሞ። ብኸምኡ ገይሮም እቶም ጀጋኑ። ሕጂ እውን ስቲል ኣብኡ ኣሎ ስጋዕ ሕጂ። ምኽንያቱ ምስ ሱዳን ድኾን ቁሩብ መራኸቢ ተኾነና ተባሂሉ። ምኽንያቱ ትግራይ የብላን መራኸቢ። ነታ ቢንቶ ሰጊራ ጠጠው እንድሕላ የለን ጠጠው ኢሉ። መራኸቢ ስለ ዘይብላ ምስ ሱዳን ድኾን ትኾነና፣ እዚ ሕርሻ ናይ ሑመራስ ንዓና ድኾን በፅሓና? ዘይግራትካ ግራት ናትካ ክኾነካ ኣይክእልን እዩ። ዘይርስትኻ ዘይክልልካ ከዓ ክኾነካ ኣይክእልን። ዋጋ ክኸፍልሉ እዮም ግን ርስቶም። ተኸፍሉ ግን ኣብኡ እዮም ዝቕበሩ ሰብ በርከ ርስቶም እዩ። ተጋሩ ግን ኣብኡ ንምንታይ ትሞቱ? ክዘምቱ። መሬት ናብ ማትኩም ክዘምቱ። መን እዮም ከቶም ድሞቱ? ብስርዓት ዓድዋ ተላኢኾም ደቂ እታ ምስኪን ትግራወይቲ እዮም ዝቕተሉ። ነቶም ተምሃሮ ዩኒቨርሲቲ ተመለሱ ኢሎሞም ናብቲ ዝቐትልዎም እንድሕር ኣካታዒ ነገር ኣሎ ኣብቲ ናይ ትግራይ ተሪኢኹም። ናበይ? ወ፣ ምኽንያቱ ድፋዕ ክሕዝሎም ኣለዎ። እንድሕር ሰማ ዝለቆም ዳታ ግን ትፀብብ እኮ እያ ደላ። እታ ህይወት ናይቲ ስርዓት ዓድዋ እኮ ትመክኽ እያ ደላ። ኣብ ወርቂ ኮፍ መበሊ እዮም ኮፍ ድብሉ ግን ንሳቶም። ሎሚ ዝተመስሕዎ ይድረርን እዮም ንሳቶም። ህዝቢ ትግራይ ግን ኣበይ እንተኢልኩም፣ ሓንቲ ግዜ ዝተገዝአት ክዳን ኣዴታት ትግራይ ካልእ ክዳን ኣይገዝኣን እየን። ሳምና ኣይፈልጣ፣ ማይ ኣይፈልጣ፣ ማይ እውን ኣበይ ክረኽባ፣ ሳምናስ ኣበይ ክረኽባ፣ ገንዘብ ቆፂሩ ዘይፈልጥ ህዝቢ ትግራይ ኣሎ ኣብ 21 ክፍለ ዘመን። ካበይ ከምፅኡ ገንዘብ? ዒባ ዒባ ሸይጡ መጉድዶ ጀበና ዶ እንዳበለ ሸይጡ ዝበልዕ ደሎ ስጋ ሕጂ። ቀዳሞት ፀላእቲ ሻዕብያ ድዮም? ኣበይ ረኺቦሞ ሻዕብያ ንህዝቢ ትግራይ? እንታይ ገብር ከይዶም? ኣብ ዓይደር ከምዚ ገይሩ ደምሲስልና ዶ? ኣብ ዓይደር ከምዚ ገይሩ ተምሃሮ ቀቲልና ሻዕብያ ዶ? ዋ። እቲ ኣብ ኣስመራ ዝተቐትለ ህዝብና ኸ? ማጨለት ዲኹም ክዒኹም ንመፂኹም? እንታይ ገብር ድዩ መዛበኡ ተሪፉ ደሎ? ኣብ ዓይደር ዘይኮነ ኩሉ ትግራይ እምበር ክፀንት ነይርዎ። እንታይ ክገብራ ድየን ናብኡ ከይደን ኢልኩም ዘይትቃወሙ? ዕምባባ ቆሊኹም ዘይኮንኩም እዮም ሰዲድኩመን። ንህዝቢ ትግራይ ከጥፋእ ኢለን ነስመራ። ኣበይ ናይ ግንባር ተኩሰን ድየን ነፈርትኹም? ኣብ ርእሲ ከተማ ኣስመራ እኮ እየን ተኩሰን ከይደን። ንህዝቢ እኮ እየን ቀቲለን ከይደን። እሞ ህዝቢ ኤርትራ ቀቲልካ ንስኻ እልል እናበልካ ክትነብር ዕምባባ እናነፀግካ ክትቅበል? ኣብኡ ዝፀንሓካ ትቑርመት እምበር። እዚ ምስምስ ንትግራይ ተባሂሉ ግን ናይ ስርዓት ዓድዋ ምንዋሕ ኢሉ ተገብረ። ሕጂ ኸ ካብ ኣዲስ ኣበባ game is over ተባሂሎም። ንኣዲስ ኣበባ ብኸመይ እዮም ወያነ ከይዶም? ኩሉ ናይ ትግራይ ሓራ ክኸውን ከሎ በዛ ናይ በዓል ደብረ ታቦር ገለመታት ኩሉ ምስ ተበፅሐ ትግራይ ህዝባዊ ወያነ ሓርነት ትግራይ እዩ ነይሩ። ንትግራይ ጥራይ ሓራ እዩ ነይሩ። ካልእ ወላ ሓንቲ ፍልስፍና ኣይነበሮ፣ ካልእ ፍልጠት ኣይነበሮ፣ መንነት ናይ ትግራይ ኣይፈልጥ፣ መንነት ናይ ኢትዮጵያ ኣይፈልጥ። ንምንታይ ጥራይ ሓራ ካብቲ ምቕታል ስኽ ንሕልዎ? እዚኣ እታ ናይ ፍልስፍና ናይ ትግራይ። ፍልስፍና ሓያል ዝነበሮ ህዝባዊ ግንባር ግን መንግስቲ ኢትዮጵያ ኢሉ ኣብ ኣራት ኪሎ ህዝባዊ ግንባር ነዚ ወያነ ዝበሃል ሰቒልዎ። ብወኪል ቀዳማይ ሚኒስቴር መለስ ዜናዊ ኣብቲ ግዜ እቲ ዝነበረ ኣነ ዓቕሚ የብለይን ክብሉ ከለዉ ግን ባዕልና ኣለናልኩም ኢሎም። ስጋብ 96 መካናይዝ ናትና ሃገራዊ ድሕነት ናትና እዩ ዝሕልዎ ነይሩ። እዚ ንምንታይ እዩ ኩሉ ግዜ መንግስቲ ኢትዮጵያ ክበሃል? መንግስቲ ኢትዮጵያ እንድሕር ተባሂሉ ከዓ ንኢትዮጵያ ከዓ ሰላም ክገብራ፣ ንኢትዮጵያ ክሃንፃ። እሱ ግን ኣይተጠቐሙን ወያነ። እታ ናይ ኣቦኦም ተካሊት እንታይ እያ? ትኺልካ፣ ሚሒልካ፣ ጥሒልካ ነቲ ዝመሓሉ ተሓሉ። ኣዴታት ኣስመራ ኣይትንብዓ። መና ከም ዝቐተለ፣ መን ከም ዝተቐትለ ከጥፍኣክን የሊ ደርጊ ፍክር ነይሩ። መን ከም ዝጠፍአ ግን ርኢና ኣለና ብግብሪ። ቁስልኽን ኣይትሕኸኻ ኢሉ። ኣብ 6 ዓመት ነጥባታት ኣዴታት ኣስመራ መፂኡ ደብዲብዎ ንዐ። እቲ ጥልመት ክሕደት ናይ ትግራይ እዚ። እዚኦም ናይ ዓድዋ እዮም። ተሓታቲ ግን መን እዩ? ህዝቢ ትግራይ። ዓገብ ኢልዎም ስለ ዘይፈልጥ። ዓገብ ስለ ዘይበሎም ህዝቢ ትግራይ ምስኡ እዩ ክፅንበር ዘሎ። ህዝቢ እናተሰጎጎ ዓገብ ኢሉ ህዝቢ ትግራይ። ንብረት እምበር ሰረቕ ነይሩ ምስኦም ኮይኑ። ትማሊ ትማሊ ዝጋዕ ባረንቱ ተሰነይ ተኾምቢያ ኣቑርደት ኩሉ እዚ ብምሉኡ ኺድዎም ዳኣተዎ ማለት ሓፂሩ ሶሪ ኣቑርደት እኳ ኣይበፅሕን። ኪዱ ካብ ባረንቱ ትሒዝካ ዘሎ ንታሕቲ ብምሉእ እዚ። ብምሉእ እዚ መን ወሲድዎ እቲ ንብረት? ህዝቢ ትግራይ። ዓገብ ደይበለ ህዝቢ ትግራይ። ተሓታት ዳ መን እዩ? ህዝቢ ትግራይ። ኣሕዋት ኢና። ዋ፣ ከመይ ጌርና ኣሕዋት ክንከውን? ሰረቕትና ቀተልትና ኣሕዋትና ድዮም? በየን መፅእ? በየናይ መንፅር? መን እዩ ኸ ዝሽቅጦም ዘሎ? እዚ ስርዓት ዓድዋ ዝበሃል። ስርዓት ዓድዋ መጀመርያ 91 ምስ ኣተወ ኣብ ኣዲስ ኣበባ ምስ ሰፈረ ኣብ ስርቅን ምጥፍፋን ኣብ ምዝርናን ተዋፊሩ ንህዝቢ ትግራይ ቁሊሕ ኢልዎ ኣይፈልጥን እዩ። ንህዝቢ ትግራይ ሕጂ ግን ኣተሓብኡ ንብል ኣሎ። ሕጂ ኻ ክትሕብኡ ዲኻ ህዝቢ ትግራይ? ንቐተልትኻ፣ ንሓረድትኻ፣ ነቶም ዘመትኻ ብስምካ ገንዘብ ሚልዮናት ዶላራት ኣብ ዕዳ ዝእትዉኻ ደቆም ደቂ ደቆም ግን ኣብቲ ዝበለፀ ዩኒቨርሲታት ኣምሂሮም ደቆም ደቂ ደቆም ከዓ ኣብ ስልጣን ኮፍ ኣቢሎም ኣለዉ። እዚኦም እዮም እቶም ሓለይቲ ኣዮኻ ናይና ትብልዎም። ኣጆኻ በልዎም፣ ኣብ ርእስኹም ስቐልዎም፣ እግሮም ሕፀብዎም፣ ንዓኹም እዩ ዝምልከት። እቲ ሓቂ ግን እዚ። እቲ ሓቂ ግን እዚ። ስዊች ኦፍ ጌርኩም እተው እቶም ጠፍእዎን እዩ። ሕጂ ነፍሲ ወከፍ ከምዚ እቲ ናይ ትግራይ ጥራይ ወያነ መን እዩ? ወያነ እንታወት እዮም? ናበይ ገጾም እዮም ዝኸዱ? እንታይ እዩ ኸ ዕላማታቶም? ሕጂ ኸ እንታይ እዮም ክገብሩ? እዚ እውን ተኸታታሊ ከቕርቡ እየ። ቀዳማይ ክፋል ግን ወያነ ቀንዲ ቀዳማይ ጸላኢ ህዝቢ ናይ ትግራይ እምበር ናይ ኣምሓራ ጸላኢ ኣይኮነን። ህዝቢ ኣምሓራ ተቓሊሱ ናጽነት ወፂኡ፣ ህዝቢ ኦሮሞ ተቓሊሱ ናጽነት ኣውፂኡ፣ ህዝቢ ኤርትራ ተቓሊሱ ናጽነት ኣውፂኡ፣ ህዝቢ ትግራይ እዚ 27 ዓመት ተቓሊስና ዝብሎ ስጋብ ሕጂ ናጽነት ኣይረኸቡን። 27 ዓመት ኣይረኸቡን፣ 28 ሕጂ እውን ኣይረኽብዋን እዮም። መን ይቐታሊኦም፣ መን ይሃሳይኦም ግን ጉሪላ ስርዓት ዓድዋ። እዚ ጉሪላ ስርዓት ዓድዋ ቁንጮ ኣብ ዓድዋ ሰፊሩ ዘሎ ብስም ንዕኦም እንዳፈላለየ ገሊኦም ቡዳታት ኢኹም እንዳለ፣ ገሊኦም ጭዋታት ኢኹም እንዳለ፣ ገሊኦም ደቀባት ኢኹም እንዳለ፣ ገሊኦም ከዓ ባንዳታት እንዳበለ ከዓ ዕድመ ስልጣን እንዳናውሐ ዝነብር ዘሎ ግን ቀዳማይ ጸላኢ ህዝቢ ትግራይ ክፈልጦ ዘሎ ግን ስርዓት ናይ ዓድዋ። ሓንጎል ዘለዎ ትግራዋይ እንተሎ ቀዳማይ ጸላኢ እሱ። እዚ ኩሉ ዝቕተል ዘሎ ትግራዋይ መን ይቐታል እዩ? ኣቦታቶም ዝቐተልዎም ደቆም ዝፍደይዎ ምዃኑ ክፍለጥ ኣለዎ። ብስም ትግራይ ዝጭፍጭፍ ነበረ ስርዓት ትግራይ ደቂ ትግራይ ከዓ ክሕተትሉ ምዃኖም ኣደ ቀደም ክትፈልጡ ነይርኩም፣ እንተዘይፈለጥኩም ግን ሕጂ ክትፈልጡ ኣለኩም። ኣብ ዓዲ ኣምሓራ ተቐቲለ ኣይትበሉ፣ ምኽንያቱ ኣቦታትኩም ቀትልዎም ነይሮም። ኣምሓራ ቀቲልና ኢልኩም ድሕር ትቐትሉ ኮንኩም፣ ወሰቶም ከዓ ወያነ ቀቲልና ኢሎም ንዓኹም ቀትልኩም እዮም። ቅዲ ጸላኢኹም ንዓኹም ግን እዚ ስርዓት እንታይ ዓድዋ እዩ። እዚ ኩሉ ገንዘብ ኣብዚ ሶሻል ሚድያ ንኤሪትራውያን ምዕሳብ፣ ንኤሪትራውያን ምጥፋእ፣ ክንደይ ሚልዮናት ዶላራት፣ ክንደይ ዕሱባት ከጥርዩ፣ ክንደይ ገለ ሎሚ ደሓን ኣብቲ ድመጽእ ዘሎ ክፋላት ክንሪኦ ኢና። ንኤርትራ ከመይ ጌርካ ትቆጻጸራ፣ ንኤርትራ እንታይ ከመይ ጌርካ ትሕዛ፣ ስለምንታይ ንኤርትራ ክሕዝዋ መሪጾም፣ እዚ እውን ቀስ እንዳልና ክንገልጾ ኢና። ቀዳማይ ጸላኢ ወያነ መን እዮም? ወያነ ቃል ብቓሉ ወያነ፣ ወያነ ቃል ብቓሉ ኸዓ ህዝባዊ ወያነ ሓርነት ትግራይ ንትግራይ ሓራ ምግባር ዝወፀ ጉጅለ ጉሪላ እዩ። ኣብቲ ደሓር ግን ቅርጹ እንዳቐየረ ናይ ዓድዋ ጉሪላ ኮይኑ ዝቕጽል ዘሎን ዝነበረን ወይ ከዓ ሕጂ ተሓቢኡ ዘሎ ማለት እዩ። ስለዚ ኣሰፋው ሓሪዱ ኣይነቕርብን ኢናን ሓረድቲ ኩሎም ምዃኑ ስለ ዝፈልጡ እዮም። ቀዳማይ ጸላኢ ህዝቢ ትግራይ ግን እዚ ስርዓት ዓድዋ መለስ ዜናዊ ዝርከቦም፣ ስብሓት ነጋ ምስ ደቁ ደቂ ደቁ፣ እዚ ንሪኦ ዘለና ኣባይ ፀሃየ ዝበሃሉ እቶም ናይ ሓሶት ታሪክ ዝፅሕፉ ክልተ ሰባት ናይ ሓሶት ታሪክ ንዓኹም ኣብ ዘይትወፅዎ ጸሊም ዓዘቕቲ ንእትኹም ገረኺዳን ዝበሃል ሰብኣይን እዚ ሙሉነህ ወርቂ ትብልዎ ዘለኹም ሰብኣይ ድብል እዚኦም ቀዳሞት ናይ ሓሶት ታሪክ ዝፅሕፉ። ታሪክ ኣይፈልጡን እዮም። ታሪክ ብሓሶት ኣይጥፍጠፍን እዩ። ታሪክ ዝፅሕፍዎ ዘለዉ ሰብ ግን ኣብ ሓቂ ዝተመርኮሰ እዮም። ሓሶት ቀዳመይቲ መበቆላ ኣብ ትግራይ እዩ። ወዲ 7 ዓመት ንሓሶት ክሕሱ ይጸንሐካ ትግራዋይ። ባህሎም ጥልመት ኣብኦም እዩ፣ ክሕደት ኣብኦም እዩ። ዘይንሶም ምምሳልካ ብታሪክ ዝግበር ዘለካ ሓሶት፣ ኩሉ ሓሶት እዩ። ታሪክ ዝፅሕፎ ዘሎ፣ እቲ ኩሉ ዝፀሓፍ ዘሎ ብምንታይ እዩ ከዓኑ? ከምዚ ደራሲ፣ ሽሙ ሃቡነ ረሲዐዮ፣ ገብረኣብ ተስፋይ ድዩ፣ ተስፋይ ገብረኣብ ዝበሃል፣ በዚ ጌርና ኢና ክንዕንዎ ዘለና እንኮ ኢሉ። ሓቀኛ ታሪክ ዝበሃል ስለ ዘየለ እዩ፣ ግን ሓቂ እዩ። ስለዚ በዓል እዚ ብህይወቶም ከለዉ ዝሞቱ፣ ሻዕብያ ሕጂ ክጸንት እዩ ህዝቢ ድብል ዘሎ፣ እዚኦም መምሃራን ናይ ዩኒቨርሲቲ ተባሂሎም ዝዛረቡ፣ ዝገይዲ ጥዕም ድምፁ ማለት እዩ። እቲ ገረኺዳን ዝበሃል ዝዛረቦ ደይፈልጥ፣ እዚኦም እዮም እቶም ምሁራት ናይ ትግራይ። ናይ ጸጋም መጽሓፍ እሶም ደንበብዎ ኣንቢብኩም ኣብ ዘይትወፅዎ ዓዘቕቲ ከይትኣትዉ ከዓ፣ ትግራዋይ ሰለስተ ግዜ ገጽካ ጽፍዓዮ። መን እዩ ጸላኢኻ ፍለጥ፣ መን እዩ ፈታዊኻ ፍለጥ፣ መን እዩ ዓማጺኻ ፍለጥ፣ ኣበይ ናይ ባይታ ክትርከብ ኣለኻ ፍለጥ። ቀዳማይ ጸላኢኻ ግን ስርዓት ዓድዋ እዚ ሕጂ ደሎ እዩ። ኣባኹም ተሓቢኦም ኣሎ። ሕጂ እውን ንትግራይ እንታይ የንጸላልዋ ኣሎ ኣይትፈልጡን እዮም። እሶም ስጋዕ ዘለዉ ትግራይ ኣብ ዓንኬል ሞት ከም ዘላ ግን ነፍሲ ወከፍ ትግራዋይ ክፈልጥ ኣሎ። እሶም ኣብ ስልጣን ስጋዕ ዘለዉ ኣብ ዓንኬል ሞት ከምዚ ኣሎ። ንስኻትኩም ተሓብእዎም፣ እሳቶም በልዑ ኣለዉ፣ እሳቶም ሰትዩ ኣለዉ፣ ደቆም መምህር ኣለዉ፣ ገንዘብ ኣቐሚጦም ኣለዉ። ምስኦም ከዓ ክትቀውሙ ኢኹም ንስኻትኩም። ስለዚ ጸላእትኹም ፍለጡ፣ እሳቶም እዮም ጸላእትኹም እምበር ኣምሓራይ ጸላኢኹም ኣይኮነ፣ ኦሮሞ ጸላኢኹም ኣይኮነ፣ ኤርትራ ጸላኢኹም እምባ ናባኹም ዝመጽእ ሰብሲ የለን። ቀዳሞት ጸላእትኹም ግን ንሳቶም እዮም። ስለዚ ጸላእትኹም እንተንበብኩም ተመራጺ ኸውን። ወያነ መን እዮም ቀዳማይ ክፋል በዚ ክዛዝም እዩ። ካልኣይ ክፋል ኣብ ዝመጽእ ዘሎ ፕሮግራምና ክኸውን እዩ። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ኣብ ናይ ጽባሕ ፕሮግራምና የራኽበና። ቅድሚኡ ግን ከምቲ ኩሉ ግዜ ንብሎ ክብርን ሞጎስን ነቶም ንስለይን ንስለኹም ኢሎም ካብ መሬት ፍሒሮም ናብ መሬት ዝኣተዉ ህይወቶም ኣቦታትና፣ ኣዴታትና፣ ኣሕዋትና ንመንነትና፣ ንሓርነትና፣ ንናጽነትና ካብ ጉድጓድ ፍሒሮም እዮም ኣውፂኦም ሂቦምና። ንሳቶም ካብ ጉድጓድ ይነብሩ ኣለዉ እሞ ቅሰኑ ሰማእታትና፣ ኣብ ጎንኹም ኣለና ንበሎም ብሞራል ዘይኮነ ግን ብግብሪ። ስለዚ ክብርን ሞጎስን ንጀጋኑ ሰማእታትና ኹን። ስንኩላትና እውን ምንኣስ ሰማእታትና እዮም። ንዕም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንመንግስትን ህዝብን ኤርትራ ይኹን። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ንሕና ምን ኢና ግን ብዝያዳ ከምዚ ድብለኩም፣ ኣብ ናይ ጽባሕ ፕሮግራም የራኽበና። ሓንቲ ሙዚቃ ወይ ክልተ ሙዚቃ ገይረ ፋነወኩም እየ ዒራ ዓርቢ። Schweizer Schweinssteak vom Mierstück minus 40%. ሽርክነት፣ ሽርሒ ጉርሒ፣ ጉራታቲ፣ ዓይነቲ፣ ረኣየ በለ፣ ተኾይኑ መፍትሒ፣ ገባብ፣ ኮይኑ መፍትሒ። ሕቖ ኸውሒ ኣባ ጉብዬ ልበ ርዩ ያጣዕሜ። እቲ ወይ ኮነነ በየን ከም ዝጉየ ልበ ርዩ ያጣዕሜ። ኮሪዕካ ተኹርዕ ወድሻዋ ታምር ታንጢትካ ሰምዋ ዮንቱራኻስ ሕጂ ይፍለጥዋ ዮንቱራኻስ ሕጂ ይፍለጥዋ። ኣይተናሕስየሎም ዝገብዋ፣ ኣይተናሕስየሎም ዝገብዋ፣ ኣይተናሕስየሎም ወይ ዝገብዋ። ማይዶ ጸባ ኩሎም ፍለጡ። ፍኽር ኣምበር ቁም ነገር ዘይብሎም። ፍኽር ኣምበር ቁም ነገር ዘይብሎም። ስዮም ክሳብ ዝብሉ ተንጎይተቶም፣ ስዮም ክሳብ ዝብሉ ተንጎይተቶም። ኣንታ ዓብዪ መምህር ዘይሽበር፣ ኣታ ዓቢ መምህር ዘይሽበር፣ ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉስ ኣይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር፣ ወ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ውራ ጋዕዲ፣ ራእየ በለ እንተኾይኑ መፍትሒ፣ ዝገባብ። ሽቦ ከውሒ፣ ኣባ ጎብየ፣ ልቢ ዕብዮ፣ የጣዕሚ። ልቢ ኣይኮነን፣ በየን ከም ዝጉየ፣ ልቢ ዕብዮ፣ የጣዕሚ። ሽርክነት፣ ሽርሒ ጉርሒ፣ ጉራታቲ፣ ዓይነቲ፣ ረኣየ በለ፣ ተኾይኑ መፍትሒ፣ ገባብ፣ ኮይኑ መፍትሒ። ሕቖ ከውሒ፣ ኣባ ጎብየ፣ ልቢ ዕብዮ፣ ረፊእዎ ኣይኮነን፣ በየን ከም ዝጉየ፣ ልቢ ዕብዮ። ኮሪዕካ ተኹርዕ ሳዋ፣ ታምር ዛንቲትካ ስኽዋ። ጀንቱራኻስ ሕጂ ይፍለጥዋ፣ ጀንቱራኻስ ሕጂ ይፍለጥዋ። ኣይተናሕስየሎም ይስጎግዋ፣ ኣይተናሕስየሎም ይስጎግዋ፣ ኣይተናሕስየሎም ወይ ይስጎግዋ። ማይዶ ጸባ ብሎም ፍለጦም፣ ፍኽር እምበር ቁም ነገር ዘይብሎም፣ ፍኽር እምበር ቁም ነገር ዘይብሎም። ስዮም ክሳብ ዝብሉ ተንጎይተቶም፣ ስዮም ክሳብ ዝብሉ ተንጎይተቶም። ኣንታ ዓቢ መምህር ዘይሽበር፣ ኣንታ ዓቢ መምህር ዘይሽበር፣ ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉስ ኣይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር፣ ወ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ውራ ጋዕዲ፣ ረኣየ በለ እንተኾይኑ መፍትሒ፣ ዝገባብ። ሽቦ ከውሒ፣ ኣባ ጎብየ፣ ልቢ ዕብዮ፣ የጣዕሚ። ረፊእዎ ኣይኮነን፣ በየን ከም ዝጉየ፣ ልቢ ዕብዮ፣ የጣዕሚ። ኲናት ኣየፍርሖን መምህር ኲናት፣ ስሑል ብቐደሙ ካብ ቀዳሞት፣ ሰላም ይጠሚቱ ኣዛሚዱ፣ እምበር እንተፊቱ ፍሉጥ ዓዱ፣ ተሓዝ የብሉን እንተቢሉ፣ ተሓዝ የብሉን እንተቢሉ። ገምገም ዓሊት ናይ ዛላምበሳ፣ ተረተር ባድመ ዝግበር ዋርሳይ። ጎልጎል ባዳ ስገር ንሰውረና፣ ኣይተቕርቦም ይቀዘፉ ጌና፣ ኩሎም ወይ ኣይተቕርቦም ይቀዘፉ ጌና፣ ኣይተቕርቦም ይቀዘፉ ጌና። ሽርክነት፣ ሽርሒ ጉርሒ፣ ጉራ ዳህዲ፣ ራእየ በለ፣ ተኾይኑ መፍትሒ፣ ገባብ። ሕቖ ከውሒ፣ ኣባ ጎብየ፣ ልቢ ዕብዩ፣ ነፊዎ ኣይኮነን፣ በየን ከም ዝጉየ፣ ልቢ ዕብዩ። ካንዲኦም ረሲዖም ዕጥቅኻ፣ ካንዲኦም ገዚኦም ዕርድኻ፣ ካንዲኦም ረሲዖም ሽራራኻ፣ ኣየበል ኣየበል ዓርቢ ሓንቲ ክደግመኩም እየ። ንዕኦም ትገልጽ እያ ነዞም ኣረሚን። ሕጂ ኣይትደውሉ፣ መን ኢኹም ትብሉ ዘለኹም?